سلام سلام جزاناها بالله عليك صاحب تحتي، كم يوعيكم كم يحريركم كم يمسيكم سلام من عاحتكم يخون. لومير ما حونا تصفاي قبر اب بفلاي تاريخاوي زغنت متحف حيزولنا قريب له اتا متحف ينورو نبي مهدر تبل زبل الشيم زلوايا حونا تصفاي قبر اب ادمينا اخبيركا اب جزانا اي بي ال اف هيكدف بجن روم جزيخا سويخا ፈቃደኛ ኾንካ ስለዚ መጽኻ ብሽመይን ብሽም ኩሎም ተሳተፍቲን ከመስግነካ ፈቱ እንኳዕ ድሓን መጽኻ እንዳበልኩ ናብ ማይክ ይዕድመካ ኢድካ ኣውፅሞኒ ናብ ማይክ ንዓ ሓውና ተስፋይ ገብረኣብ ኦኬ ሰላም በለና እሞ ካብኡ ገዛና ድሓለፈ ሰሙን ትፈልጡ ኢኹም ድሓለፈ ግዜ بتكنيك مغنيات ياو تنتعش ميلو جنسو كي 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 بقى بوزف تعجستي عند جنا تي بروجرام قلت الجيرو مالتيو نزخاء على أي مسكنا نقرب له خم تو صبوا المعنى خا انقع ده حن مس أخان بقوله بقالاتكم بأبوايكم بدلايكم أوكي ما يتنعها اسمع ديو اسمع ديو تسمع لها اشي سمع له بطعم صبو اوكي هي كان لي اريتريان بي ال اف دف فيجن روم اكبركم سلاز قدمكمني بطعمي هي كان لي زحاله فغزي فاتينا يونيرنا كان زي قريبي نيري جن اي فلتكون زي بالتوك فلتو جن نوي سلاز كبركو كيت تتقمكو ረሲዮ ከመይ ከምዝ ጥወቅ ብከምኡ ሳይ ሰለጠን ነይሩ ሕጂ ግን ኣርኦምኒ ክዛረብ ክእል ኣለኹ የቀኒየለይ ሓራይ ንሮቢ ሓወይ ከምቲ ብቐዳማይ ጀሚርና እዮ ነርና እታ ሕቶ ኣብኣ ከላ ክቅርበልካየ ቢካውዝ ጀሚርካያ ስለ ዝነበርካ ኣብ ፅቡቅ ቦታ ምስ በፃሕካ እያ ተፈላለዩና ማለት እዩ እታ ሕቶ ከዓ እንታይ እያ ነይራ ኣብኣ ከላ ከምታ ደላ እንታይ ደቅርባ እዚኣ ናይ ነዛ ናይ ንሮ ነቢ ማህደር መፅሓፍ ንክትፅሕፍ እንታይ ገፋፊኡካ ወይ ከዓ እንታይ እዩ መበገሲኻ በዚኣ ክንጅምር ኢና ታንክ ዩ ማይክ ንዓኻ ጽቡቅ ሰላም የቀኒየለይ ኣገን ቅድሚ እዚኣ የኑረ ነቢ ማህደር ትብል መፅሓፍ ንምንታይ ክፅሕፋ ተበጊስ እየ ዝብል ቅድሚ ምምላሰይ ኣብ ብዙሕ ኤርትራውያን ዝፈልጡኒ ኣይመስለኒ መብዛሕቱ ዝፍለጥ ኣብ ኢትዮጵያ እዩ ሕፅር ኣቢለ ብዛዕባይ ክዛረብ ይፈቱ ማለት እዩ ሽመይ ኣብዚ ተጠቂሱሎ ተስፋይ ገብረኣብ ይበሃል እዚ ስድራይ ዘውፅኡለይ ሽም እዩ ድሕሪኡ ግን ኣብ ኦሮሞ ምድሪ ኦሮሞ ኦሮምያ ኣብ ብሾፍቱ ትበሃል ቦታ ተወሊድ ዓብየ ብዛዕባ ህዝቢ ኦሮ ብዙሕ ስራሕቲ ስለ ዝሰራሕኩ ህዝቢ ኦሮሞ ኣክቢሩ ሞጋሳ ብዝብል ናይ ኦሮሞ ባህሊ ካልእ ሽም ይብኒ ኣሎ እቲ ሽም ድማ ክገልፁ ይፈቱ ገዳ ገዳ ገብረኣብ ተባሂለ ድማ ይፅዋዐ ስለዚ ክልቲኡ ሽመይ ምኳኑ ኣብዚ ክገልፅ ይደሊ ከምዚ ጠቀስክዎ ካብ ኤርትራውያን ስድራ ኣብ ብሾፍቱ ኦሮምያ ብሾፍቱ እየ ተወሊደ እታ ብሾፍቱ ትበሃል ቦታ ዘይትፈልጥዋ ቀደም ሽማ ደብረ ዘይት ተባሂላ ትፍለጥ ነይራ እቲ ደብረ ዘይት ዝብል ሽም ኣጤ ሃይለ ስላሴ ዝሃብዋ ሽም እዩ ድሕጂ ተለዊጡ ብሾፍቱ ይበሃል ብሾፍቱ ከባቢኣ በዓል ኣድኣ ትሕቲ ኣድኣ ወረዳ ዘላ ጨፌ ዶንሳ የረር ጎቦ የረር ማውንቴን ከረዩ ጭቋላ ማውንቴን በዓል በደገባቤ ድሬ ሆራ ኪሎሌ ሆራ ኣርሰዲ ዝበሃሉ
ቀላያት ዝርከብሉ በጣም ጽቡቅ ቦታ እዩ። ኣቡ ተወሊደ ኣብየ ስድራይ ኤርትራውያኑ ሙሉእ ከም ኩሉ ኤርትራዊ ናይ ኤርትራዊነት ስምዒት ኣለኒ። ኣት ዘ ሴም ታይም ድማ ኣም ኦሮሞ ፕራውድ ለያ ሞ ኦሮሞ ንህዝቢ ኦሮሞም ዝቃለስ ሰብ እየ ማዕረ ይስማዓኒ ኣሎ። ስለዚ ኣነ ብሓፈሻዊ ከምዚ የ 8 ከባቢ መፅሓፍቲ ፅሒፈ ኣለኹ። ልዕሊ 10 ዓመት ኣብ ኢትዮጵያ ኣዘ ጆርናሊስት ሰሪሐ ኣለኹ። ሓፈሻዊ እዚኣየ ክብል ዝደለኩ ካብዚ ቀፂለ ንምንታይ የኑረ ነቢ ማህደር ንምንታይ ክፅሕፎ ደሌ ዝብል ቅድሚ ምግላፀይ ሓደ ክዛረብ ይደልየ። እቲ ጉዳይ ድማ እንታይ እዩ? ብከባቢና ከባቢና ክብል ከለኩ ሆርን ኦፍ ኣፍሪካ ማለት ሶማል፣ ጅቡቲ፣ ኢትዮጵያ፣ ሱዳን፣ ደቡብ ሱዳን እዚኦም ከባቢታት ሓፈሻዊ ተወራራሲ ታሪክ ኣለና፣ ዝተፈላለየ ታሪክ ድማ ኣለና። ማለት ሓደ ዝገብረና ሪጅናል ሂስትሪ ኣለና፣ ፍሉይ ዝገብረና ደሞ ነናትና ታሪክ ኣለና። ኣብዚ ታሪክ እዚ ብፍላይ ኢትዮጵያ ይመርህዋ ዝነበሩ ፊውዳላዊ ወይ ንጉሳውያን ስርዓት ናይ ከባቢና ታሪክ ብሓሶት ከም ዝፅሓፍ ክገብሩ ፀኒሖም ኣለው። ፀዓዱ እንዳቆፀሩም ይኹን ናይ ሓሶት ፅውፅዋያት እንዳምፅኡ ናይ ከባቢና ታሪክ ብፍፁም ሓቂ ዘይኮነ ታሪክ ከም ፀባ ከስትዩና ነዊሕ ዓመት ገይሩ ልዕሊ 200 ዓመት ታሪክ ክፅሕፉ ካብ ዝጅምሩ ወይ 150 ዓመት ክኸውን ይኽእል እዩ። ካብኡ ንላዕሊም ዝኸይድ ታሪክ ሓሶት ታሪክ ኣሎ። ካብ ኣዱሊስ ይጅምር፣ ናይ ኣዱሊስ ኣክሱም ታሪክ ይጅምር። ናይ ኣክሱም ታሪክ ይፍለጥ እዩ። ናይ ኣዱሊስ ትሕቲ መሬት ተቀቢሩ ዝርከብ ናይ ቀደም ስልጣኔ ዝነበረሉ ቦታ እዩ። ብዙሕ ኣርኪኦሎጂስትስ ናብ ኤርትራ መፂኦም ናብ ኢትዮጵያ መፂኦም ንንጉስ ሃይለስላሴ እዚ ክንክእቶ ኢና ኢሎም ብተደጋጋሚ ሓቲቶም እቲ ታሪክ ከይኩዓት ይከላኸሉ ፀኒሖም ነይሮም። ናይ ኣዱሊስ ታሪክ ኣይፍለጥን። ሓደ ግዜ ሃፀይ ቴዎድሮስ ምስ እንግሊዛውያን ምስ ተባእሰ ናፒየር ዝበሃል እንግሊዛዊ መፂኡ ቴዎድሮስ ስዒሩ ክምለስ ከሎ ንእሽተይ ክኩዕት ፈቲኑ ገለገለ ሰናቲም ረኪቡ ተመሊሱ። ብድሕሪኡ ግን ዝተተንከፈ ኣይኮነን። ኣብ ኤርትራ መጠራ ዝበሃል ቦታ ኣሎ። ኣነ ከይደይ በዓል ይርእዩ እየ። ወላ ሓንቲ ኣብቲ ክትከይድ ከለካስ ናይ ገጠር ከባቢ እዩ። ወላ ሓንቲ ዝረኣይ ነገር የለዎን። ዝተሰባበሩ ጡብ ገለ ትርኢ። ሓደ ሃለዋ ኣሎ ዋርድያ፣ ካብኡን ላዕሊ ኣብኡ ትሪኦ ነገር የለዎን። ክትፍትሾ ከለካ ግን ብዙሕ ነገር ኣሎ። ወሲዶም እቶም ናይ ቱሪዝም ከሪኡካ ከለው ኣብዚ ኣስኪ ንጠር ይብሉካ። ክትነጥር ከለካ ትሕቲ መሬት ገዛ ከም ዘሎ ትፈልጥ ማለት እዩ። ተሸፊኑ ብሓመድ እዚ ናይ መሬት ምንቅጥቃጥ ይኹን ገሌስ ኣይፍለጥን። ኣዱሊስ ሰለስተ ግዜ እያ ተቀቢራ። ሕጂ ንምንታዮም ሃይለስላሴ ኣጤ ሃይለስላሴ ነዚ ክኩዓት ዘይደልዩ ክበሃል ከሎ ኣዲኦም ንበዓል ኣዱሊስ ኣዲኦም ኣክሱምያ ዝብል ኣፈ ታሪክ ከይበላሸወሎም ይደልዮም። ናይ ኤርትራ ታሪክ ናይ ኢትዮጵያ ታሪክ ጥራዩ ተባሂሉ ክእመን ይደልዩ ስለ ዝነበሩ ነቲ ህዝቢ ከጥፍዎ ይደልዩ ነይሮም። ነቲ ታሪክ ክቀብርዎ ብዝደልይዎ መንገድ ክጠውይዎ ይደልዩ ስለ ዝነበሩ ካብ ቀደም ጀሚሩ ብዙሕ ታሪካት ናይ ሃሶት ታሪካት ይፀሓፍ ነይሩ።
እጂ አስመራ ወይም ከባቢ ትነብሩ ወይም አቡ ተወሊድኩም ዘአበኹም ትፈልጡት ኮኑ ማይበላ ዝበሃል ሩባ ኣሎ እንታይ ማለት እዩ ማይበላ ኢልኩም ክትሃቱ ከለኹም ኣቦታት ፅውፅው ኣይነግርኹም ማለት እዩ ንግስት ሳባ በዚ ክትሃልፍ ከላ ብዚኣ ወሊዳስ ንሚኒሊክ ኣብዚ ወሊዳቶ በቲ ምክንያት ማይሃቡ ማያምፁ ክብሉስ ማይበላ ክብሉ በዙ ማይበላ ተባሉ ከዓ ፅውፅዋ እዩ እዚስ ቀዳማይ ሚኒሊክ ኤርትራዩ ተወሊዱ ኣዱ እያ እዚኣ ክብሉስ ዘምፅዎ ፅውፅዋ እምበር ከምኡ ዓይነት ታሪክ የሎም ካብ መጀመርያ ጀሚሩ ካብ ቀደም ጀሚሩ እዚኣ ኤርትራ ኣካል ኢትዮጵያ ነይራ ዝብል ክእመን ብቤተክርስትያን ይኹን ብመስጊድ ብኣቅሸሽቲ ይኹን ብሙስሊም ይኹን ብክርስትያን ብኩሉ መንገዲ ብዝተፈላለየ መንገዲ ኣብቲ ህብረተሰብ ናይ ፕሮፓጋንዳ ስራሕት ክስራሕ ፅንዩ ኣሎ እዚ ናይ ፕሮፓጋንዳ ስራሕ ስጋብ ዘለናዮ ግዜ በፂሑ ማለት እዩ ሕጂ ንሕና ብሂወት ዝነበርናሉ እዩ ናይ ደርግን ናይ ደርጊ ኢትዮጵያን ንናይ ሻዕብያ ኤርትራን ውግእ ንሕና ዝነበርናሉ ግዜ እዩ ግን እንታይ ዓይነት መፅሓፍቲ ይፅሓፍ ኣሎ ኣብ ፈንቅል ኦፕሬሽን ወያኔ ተሳቲፉ ኣሎ ሻዕብያ ንምፅባፅእ ክቆፃፀራ ከሎ ወያኔ ኣብኡ ተዋግሎ ዝብል መፅሓፍ እዮም ዝፅሕፉ ዘለዉ ሓሶት እዩ እዚ ከምዚ ዝመሰሉ ናይ ሓሶት ታሪካት ብተደጋጋሚ ይፀሓፉ ኣለዉ ኣነ ዘንበብክዎም ጥራይ 27 ዓበይቲ መፅሓፍ በፂሖም ኣለዉ ማለት እዩ እዚ ናይ ከባቢና ካብ ኣቡነ ተክለ ሃይማኖት ጀሚሮም ኣቡነ ተክለ ሃይማኖት ናይ ሰለሞን ዳይናስቲ ዝመስረቱ ቀሺ እዮም ብሓደ እግሮም ጠጠው ኢሎም ክፅልዩ እግሮም ተቆሪፁ ድኦ ገለገለ ዝበሃል ታሪክ ጀሚሮም ናይ ሓሶት ታሪክ እንዳፀሓፉ ከም ፀባ ክርስትዩና ይፅዕሩ እዮም ብሃይ ስኩል ደረጃ ጥራሕ ከይኮነ ብዩኒቨርሲቲ ደረጃ ናይ ሓሶት ታሪክ ዝንገረሉ እዩ እቲ ከባቢና ካብ ሳባ ጀሚሩ ሳባን ሰለሞንን ፅውፅዋይ ጀሚሩ ስጋብ ሕጂ ኣብኡ ናብ ናይ ሃይማኖት ክኣቱ ኣይደለኩም ግን ዝተጠወየ ነገር ስለ ዘለዎ እዩ ኣብ ኤርትራ ብዛዕባ ኤርትራ ካብ ዝፀሓፉ ሰባት በዓል ዘውዴ ረታ ብቀዳምነት ክጥቀሱ ይክእሉ ኤርትራ ጉዳይ ዝብል ኣንቢብኩሞ ትኾኑ ኣይፈልጥን ኣምሃርኛ እዩ ብዙ ኤርትራውያን ኣምሃርኛ ስለ ዝፍንፍንዎ ወይም ስለ ዘይክእልዎ ኣያንበብዎን ይኸውን ግን ኣብስ ብምህደራ ኢትዮጵያ ንኤርትራውያን ፓራዳይዝ ነይሩ ኢሎም እዮም ከእምኑና ዝደልዩ ካልእ ነገር እንድህር ኣለኩም ድማ ኤርትራውያን እንታይ ከም ትብሉ ክንሰማኩም ድልው ኢና ኢሎም ፅሒፎም ኣለዉ ባቲ መእተዊ ፅቦ እዩ ኤርትራውያን ክፅሕፉ ኣለዎም ኢትዮጵያ ንኤርትራ ክተመሃዳድር ዝነበረትሉ ግዜ እንታይ ዓይነት ምህደራ ነይሩ እንታይ ረኪቡ ህዝቢ ኤርትራ እንታይ ስኢኑ እዚ ኤርትራውያንም ብወገኖም ክፅሕፉ ኣለዎም ማለት እዩ ዓበይቲ መፅሓፍቲ ብኤርትራ ወገን ተፃሒፎም እዮም ኣለም ሰገድ ተስፋይ ሰለስተ ቮሊዩም ፅሒፉ ኣሎ ኣይናለይ ፌደሬሽን ሕጂ ድማ ዝወፀት ልዕሊ 600 ፔጅ ዘለዋ ፅቡቅ መፅሓፍ እዚስ ንዘውዴ ረታ መልሲ ክከውን ዝክእል መፅሓፍ እዩ ናብ ኣምሃርኛ ንትርጉሞ ኣለና እዚ ምክንያቱም ኢትዮጵያውያን ታሪኮም ክፈልጡ ኤርትራውያን ድማ እንታይ ከም ዝብሉ ክፈልጡ ስለ ዝግባእ ማለት እዩ ኣብ ሽሬ ውግእ ወያኔ ተሳዒራ ሞይታ ነይራ ሻዕብያ ከይዱ ካብ ሞታ ኣውፅዋ እዚኣስ ብዙሕ ግዜ ኣይዛረቡላን ክፀሓፍ ኣለዎ ኣዲስ ኣበባ ክትተሃዝ ከላ ናይ ኤርትራውያን ግዴ እንታይ ነይሩ እጂ ኣብዚኣ ናይ የኑረ ነቢ ማህደር ትብል መፅሓፈይ ብዛዕባ እዚ ብዙሕ ተጠቂሱ ኣሎ ባይ ዘወይ ኤርትራውያን ሰለስተ ግዜ ንኣዲስ ኣበባ ተቆፃፂሮማ እዮም ኣብ ሂስትሪ ማለት ንኣዲስ ኣበባ ብውግእ ንምትሓዝ ብዝተገበረ ሰለስተ ውግእ ዓብይ ግዜ ነይረዎም ሰለስተ ግዜ ማለት ቀዳማይ ጥልያን ንኣዲስ ኣበባ ክቆፃፅር ከለዎ ናይ ኤርትራውያን
ተሳትፎ በጣም ሃያል ነው ማለት ካላይ እንግሊዝ አዲስ አበባ ካፕጣሊያን ከምን ጥላከሎ አብ ኬንያ ዘነበሩ ኤርትራውያን ጣሊያን ዘከዱ ኤርትራውያን ሳውዝ አፍሪካ ሰራዊት ናይ ሳውዝ አፍሪካ ናይ ኤርትራን ሰራዊት ኮይ ነው አዲስ አበባ ተቆጣጥሮማ ሳለሳይ ወያኔ አዲስ አበባ ካአቱ ከሎ በአመራራሃን በከቢድ ብረት ናይ ሻቢያ ነው ሰለስተ ጊዜ ናይ ኤርትራውያን ተሳትፎ በህማቅ ይኩን በጽቦቅ ከምቲ አምባባይ ከምናቱ ኮስዶ ይክልዩ ታሪካት አለው እዚ አይተተንከፈን በታሪክ ብዙ አይተሰርህሉን ማለት ነው ከምዚ አይነት ታሪካት ናይ መጽሐፍ ድሌት አለኒ ጀሚሬ ይወለኩ ማለት ነው በፍላይ በጣሊያን 5 አመት አብ አዲስ አበባ አብ ኢትዮጵያ ህዝዋ ከሎ ናይ ኤርትራውያን ግዴን ታይኔሩ ኢትዮጵያውያን ሀርበኞች በዱር አብ ጫካ ከለውስ ናይ ኤርትራውያን ተሳትፎ እንታይኔሩ የኑረ ነብይ ማህደር ብዙ ያትገልጽ ከምዚ ነገራት ሾስ ናይ ኢትዮጵያ ሀርበኛታት ቲ ናይ ሀዲሽ ዝመጸ ናይ ኢታሊያ መሳሪያ ብረት ክትኩስዎ አቅሚ አይነበረው ምን ክእለት ፍላይ ስልጣና በመሃብና ኤርትራውያን ግደ አውግ አመራራሃ አዊ ግደ ነርዎም እዚ ኩሉ በታሪክ ብልክ ክገለጻለዎ ኢለ ዘአምኔ ከም ጸሐፋይ መጠን ናይ ናቅፋ ክታዝ ከሎ ዝነበረ ዘደንጹ ውግ ብዙ ሃይ ተሰርህሉን አማድነ ዝበሃል ቦታ ኮሎኔል ካሳ ገብረ ማርያም ክቅተል ከሎ ዝነበረ ውግ ናይ ናደው ይኩን ፈንቅል ይኩን አብ ግንዳ ዝተገበረ ውግ በአሞዳታ በናይ ደቀ ማሃሬ አስመራን ምትሃዝ ናይ ጀብሃ ፈዳይን ናይ ጀብሃ ውግኣት እዚ ኩሉ ኣይተጠንቅፈን ትራ ታሪክ እያ ከም ዘላታ ታሪክ እያ መሬት ታሪክ ሰብ ታሪክ እዩ ኣይተጠንቅፈን ኣብ ኤርትራ ከድካ ዝረከብካዮ ሰብ ኩሉ ታሪክ እዩ ሓደ መፅሓፍ እዩ እሞ ኣብ ዝኮነ ቦታ ዘይተፀሓፈ መፅሓፍ ትረክብ ኢኻ እዚ ብጣዕሚ ክስታይ ገይርኒያ ኒ ንዓይ ሓፊስካ ሓፊስካ ዘይትውድኦ ነገር እዩ ኮይኑኒ ኣብ ሆላንድ ይነብር ነይረ ሕጂ ጠቕሊለ ኣብ ኤርትራ ኣት የለኹ ኣስመራ እዩ ዝነብር ቲራበሎ ዝበሃል ከባቢ መብዛሕትኡ ግዜ ይወፅእ ካብ ኣስመራ ሰባት ይረክብ 90 ዓመት 100 ዓመት ዝገበረ ሰብ መሊኡ ኣሎ ኣብ ኤርትራ ሰነዳት መሊኡ ኣሎ ክፀሓፍ ኣለዎ ኣነ ናይ ታሪክ ኣጋጣሚ ኮይኑ ኣምሃርኛ የፅሕፍ ግን ሕጂ ናይ ቋንቋ ጉዳይ በዚ ዘለናዮ ግዜ ብዙ ዘሰክፍ ነገር ኣይኮነን ሕጂ የኑረ ነብይ ማህደር ብትግርኛ ተወዲ ኣላ የቡርቃ ዝምታ ትበሃል መፅሓፍ ፅሒፈ ነይረ ብትግርኛን ብእንግሊሽ ተተርጊሞም ተወዲኦም ኣለው ሕጂ ብዝኮነ ቋንቋ ክትፅሕፍ ትኽእል ኢካ ናይ ትርጉም ስራሕቲ ጎን ንጎን ድማ ናይ ትርጉም ስራሕቲ ይስርሑ እዮም ማለት እዩ ብዙሕ ፀላእቲ ኣለኒ ነዚኣ ርእስቲ ክድም ድማ ብዙሕ ፀላእይ ኣለኒ ብዙሕ ዝፀልኡኒ ሰባት ኣለው ሓያል ፕሮፓጋንዳ ኣባይ ይስራሕ እዩ እዚ ቀንዲ ምክንያት እንታይ እዩ ዘይትንከፍ ነገር ተንኪፈ እሳ እያ ዘይትትንከፍ እዚ ከም እምነት ናይ ከባቢና ታሪክ ከም እምነት ዝተሃዝ እዩ ሰብ ክትንክፎ ዘይደልዩ ሰባት ኣለው ናይ ኦሮሞ ጉዳይ ኣለው ናይ ኤርትራ ጉዳይ ኣለው ሓፈሻዊ ናይ ሆርን ኦፍ ኣፍሪካ ታሪክ ኣሎ ኣብኡ ከባቢ ብዙ ሰባት ዘይደፍርዎ ከባቢ ስለ ዝተንከፍኩ ካብ ቆልዑነቶም ጀሚሮም ከም ፀባ ዝሰተይዎ ታሪክ ሓቂ እዩ ኢሎም ዝኣምኑ ሰባት እዚ ክትንከፈሎም ከሎ ናይ ውሽጥና ሃውልቲ ሰቢርካዮ ኣካይዳኻ ፅቡቅ ኣይኮነን ብዝብል ሓያል ጎስጓስ ካራክተር ኣሳሲኔሽን ኣባይ ይፍፅሙ እዮም እዚ ግን ኩናት እዩ ኢለ ዝኣምን ብከምኡ ይቅፅሉ ኣለኩ ሕጂ የኑረ ነብይ ማህደር ተሓቲማ ናብ ኣሜሪካ ዝመፃኹ ናይ ህትመት ዲስትሪቢሽን ኮዳ ድአ መፅእ ዘለኹ ከመለሴ ኣብ ኣደይ ሓፈሻዊ ከም መእተዊ እዚኣ ይብለኩም ኣለኹ ምናልባሽ ህቶታት እንድር ካሎ ድማ ክቅበል ድልወ የቀኒለ
ሓራይ ኣብ ማይክ ኣለኹ ዶ? እስኪ ምልክት ሃቡኒ ኣንዓይ ይረኣየኒን ኢሉ ኣሎ። ኣብ ማይክ ከለኹ ኦኬ ኣቦልሻ ሓራይ ፅቡቅ እወ ሩምና ያው ሕቶ ሰዓት ክህበኩም እዩ ንዓኻትኩም እንኮላይ ማለት እዩ። ክቡር ሓውና ተስፋይ ገብረኣብ እዛ ናይ ኑሮ ነቢ ማህደር ከምቲ ናይ ቡርቃ ዝምታ ዝተባህለት መፅሓፍ ከ ንተወሰኑ ሰባት ወይ ድማ ፖለቲካል ውድባት ክቃወምዋ እዮም ኢልካ ትሓስብ ዶ? ኦረዲ ብዙሕ ተቃውሞ ኣለኒ ኢልካ ኢኻ፣ ግን ብሕልፊ ከዓኒ እዛ መፅሓፍ እዚኣ ምስ ፀሓፍካ ከምኡ ዓይነት ሓሳብ ኣለካ ዶ? እንድሕር ኣሎ ኢልካ ብከመይ ዓይነት ምክንያት ክቃወሙካ ይመስለካ? ቴንክዩ ማይክ ንዓኻ። የቡርቃ ዝምታ ንምንታይ ያ ተቃዊሞማ ፍሉጥ እዩ። ህዝቢ ኦሮሞ ኣብ ኢትዮጵያ ብዙሕ ግፍዒ ዝተፈፀመሉ ህዝቢ እዩ። ኣብ ኣምሓርኛ ስነ ፅሑፍ ንኩልሻ ጀግና ተባሂሉ ሜይን ካራክተርስ ማለት እዩ። መፅሓፍ ክተንብቡ ከለኹም ሜይን ካራክተርስ ኣለዉ። ብዙሕ ግዜ ኩልሻ ኣብ ኣምሓርኛ ስነ ፅሑፍ ክንርኢ ከለና ኣምሃሩ እዮም። ኩልሻ ሜይን ካራክተርስ ኣምሃሩ እዮም። ንኦሮሞ ባጫ ወይ ጫላ ዝብል ሽም እንድህር ተዋሂቡ ኣብቲ መፅሓፍ ዋርድያ ይገብርዎ። ጫልቱ ዝብል ሽም ኣምፂኦም ድማ ናይ ገዛ ሰራሕተኛ ይገብርዎ። እዚዩ ኣብ ኢትዮጵያ ሊትሬቸር ዝተለምደ ዝፍለጥ እዚዩ። ኣብ ቡርቃ ዝምታ እቶም ሜይን ካራክተርስ ኦሮሞ እዮም። ካብቲ መበገሲ እዚ ዘሰንብድ ነይሩ ነቶም ትምክህተኛታት ማለት እዩ። ካልኣይ ሚኒሊክ ኣጤ ሚኒሊክ ዝበሃል ንጉስ ኣብ ህዝቢ ኦሮሞ ዘብፅሖ ግፍዕታት ኣብ ቡርቃ ዝምታ ብፅቡቅ ተዘርዚሩሉ። ቡርቃ ዝምታ ኢትዮጵያ፣ ኤርትራ ኩሉ ዝትንክፍ ታሪክ እዩ። እዚ ዘይለመድዎ እቲ ኣንተ ወይ ዝገልፆ ዝነበርኩ ዘይትንከፍ ዝብልዎ ከም እምነት ከም ሃይማኖት ሒዞሞ ዝፀንሁ እምነቶም ዘፍርሰሎም ስለ ዝነበረ መጀመርያ እንታዮም ገይሮም ናይ ቡርቃ ዝምታ ካብ ዕዳጋ እንዳኣከቡ ከቃፅልዎ ጀሚሮም። ኣዲስ ኣበባ ነይረ ያ ንሹ ክህተም ከሎ ኣይፈለጥኩናኒ መሊሴ ኣሕቲመ እዮ። ዳህራይ ግን ሰብ እንዳፈለጦ ከይዱ ኮፒ እንዳተገበረ ካብ ሰብ ናብ ሰብ ምስ ከደ ኣብ ኦሮሞ መንእሰያት ክበፅሕ ኪኢሉ እቲ መፅሓፍ ሕጂ ልዕሊ 17 ዓመት ገይሩሉ ካብ ህዚ ህተም የቡርቃ ዝምታ እንዳገደደ ይከይድ ኣሎ። ዘየንበቦ ኣምሃርኛ ዝክእል ዘየንበቦ ኦሮሞ ክርከብ እዩ ኢልካስ ዘይህሰብ ኮይኑሎ ሚሊዮናት ናይ ቡርቃ ዝምታ ኣንቢቦም ኣለው። ብኦሮምኛ ቋንቋም ይትርጎም ኣሎ ማለት እዩ። የኑሮ ነቢ ማህደር ካብ ቡርቃ ዝምታ ዝከፈአ እዩ። ዝከፈአ ሓቅታት ዘውፀአ መፅሓፍ እዩ። ሕጂ እውን ይቃለሱ ኣለው። ኣብ ኣሜሪካ ኣከባቢ በብድኳናት እንዳኸዱ ናተይ መፅሓፍ ናይ ኑረ ነቢ መፅሓፍ እንድር ትገዝ ኮይንኩም ጣይታን በርበረን ሽሮን ካብኣኹም ኣይንገዝእን ኣልግስዎ እንዳበሉ ይጉስጉስ ኣለው እንዳዘሩ ማለት ገሊኦም ፈሪሆም ኣይንገዝእ እንዳበሉ ነቲ መፅሓፍ ይሃብእዎ ነቲ ዝፈልጥዎ ጥራይ ይሸጡ። ገሊኦም ድማ ካብ ሰብ ከተባእሰና ኢሎም ዝምልሱ ኣለው። ገሊኦም ድማ መሰለዩ ክሸይጥ እንዳበሉ ዝሸጡ ኣለው። ግን መፅሓፍ ከምዚ ኢልካ ጠጠው ክተብሎ ኣይትክእልን ኣይከኣልን እዩ። ስጋብ ሕጂ ካብ ዘህተምናዮ ዳርጋ ፍርቂ ተሸይጡሎ ኣብ ኣውሮፓ ኣትዩሎ ኣብ ኢትዮጵያ ብቀረባ ግዜ ኣብ ኣዲስ ኣበባ ተሃቲሙ ይዝርጋህ እዩ፣ ኣብ ኣስመራ ይዝርጋህ እዩ። ኣብ ኩሉ ቦታ እቲ ምዝርጋሕና ንቅፅል ኢና። መፅሓፍ ከምዚ ጌርካ ጠጠው ከተብሎ ኣይትክእልን። ተፃሒፉሎ ቀዳማይ ነገር ካልኣይ ነገር ተሃቲሙሎ ካባይ ኢድ ወፂሎ እዚኦም ነዚ መፅሓፍ ዝሓዙ ሓቂ ከይወፅእ ዝፀሩ ሰባት ንግዚኡ ክእወቱ ይክእሉ እዮም። ግን ኣይሰልጥን ኣብ ቡርቃ የቡርቃ ዝምታ ርኢናዮ ኣለና ጥሒሱ ይወፅዩ ናይቲ መፅሓፍ ሃይሊ
ጥሂስዎም ከይዱ ማለት እጅ አብዚውን አበይቲ ነገራት አለው ዘሰምብዶም ክግለጽ ዘይደልይዎ ሰባት አለው ታሪካት አለው ናይ ከረን ታሪክ አለው እንግሊዝ ኤርትራ አትያ አብከረን አቡይ ወግ ተገይሩሎ ታሪክ ትፈልጡ ሰባት አብከረን ቀን ዲን እንግሊዛውያን ምስጥሊያን ኮይኑ ዝተዋገ አምሃራይ ናይ ሸዋን ናይ ጎንደርን አምሃራይ አሰርታለ ቦጦሎኒን ካላይ ቦጦሎኒን ዝባሉ እዚ ታሪክ እጂ ተዘሪቡ አይፈለጥን ማለት ነው አብ ኢትዮጵያ ታሪክ አሉላ አባነጋ አብዶጋሊ አወት ክረከብከሉ አሲሮ ሞኔሮም በአሊ ዮሐንስ ሚኒሊክ ዝጻፎ ደብዳቤ ናአሉላ አኔ ሪቬንጅ ከገብረ ያባሉ ላይ ሉ ጻፎ አብዚ ተገልጹሎ አብ አዲስ አበባ ዩኒቨርሲቲ ዘይንገሩ ዝነበሩ ሐቀኛ ናይ ከባቢና ታሪካት አብዚ ያለው ብጻባ ሐጼ ዮሐንስ ይኩን ሚኒሊክ ይኩን ስጋብ አብዚ ዘለናዮ ናይ ሻዕቢያን ጀብሃን ስጋብ ኡዝ በጽህ ታሪክ ዩ ናይ ሚቲ አመት ታሪክ ዩ ሂዙ ዘሎ እጂ ቃለሱለው ነዚ መጽሐፍ አፊኖም ቀዳማይ አብ ድኳናት ከሽየት ይጸሩለው ካልአይ ድማ ብዛዕባ እዚ መጽሐፍ ዝኮነ ነገር ዘይምዝራብ ታክቲክ ድማ ሂዞም አለው ዘይምዝራብ አብ ዳጋ ድማ ከይወፅእ ይጸሩለው ንሕናም ንጽር ኣለና ቃልሲዩ ኣብዚ መድረክ መፅ ክዛረብ ዝደልየሉ ዋና ምክንያትም ኣዌርነስ ንምፍጣር እዩ ኣብቲ ኩናት ኩሉ ሓቀኛ ታሪክ ንምፍላጥ ድሌት ዘለዎ ኩሉ ከምዚ ዓይነት ዝመሰሉ ኩናት ክዋሳ ኣለዎ ክዘራረብ ኣለዎ ብዛዕባ እቲ ትሕዝቶ ግዜናስ ከምዚ ዓይነት ኣድላይ ኣገዳሲ ነገራት ክነጥፍእ ኣዌርነስ ንምፍጣር እዩ ኣብዚ መፅእ ዘለኹ እቲ ህቶ መሊሰዮ ይመስለኒ ናብ ካልእ ህቶ ክንሃልፍ ንኽእል ኢና ተስፋይ ሓቡና ተስፋይ ናይ ብሓቂ ቴንክዩ ብሓቂ መሊስካዩ ኢኻ ክቡር ሓው ተስፋይ እዛ መፅሓፍ እዚኣ ማለት እዚኣ ናይ ንሮ ነብይ ከምቲ ዝሓሰብካዮ ንኩሉ ሸነኻት ታሪክ ብዝግባእ ትገልፅ እያልካ ዶ ትሓስብ ማይክ ንዓኻ ከምዚ ዓይነት ህቶታት ኣነ ማለት ከም ደራሳይ መጠን ናይ ሚእቲ ዓመት ካብ ባህሪ ካብ ሪቅ ሕፍንቲ ዝብልዎ ኣሎ ናይ ተኪኤ በየነ ኣባህላ ካብ ባህሪ ጭልፋ ማለት እዩ ካብቲ ዘሎ ታሪክ ሓደ ንእሽተይ ክፋልያ ኣብዚኣ መፅሓፍ ወፅያ በዚኣ ንእሽተይ መፅሓፍ ግን ብዙሕ ነገር ገሊፀ ብዙሕ ነገራት ወፂኦም እየ ኢለየ ዝኣምን እዚ ግን እቲ ህቶ ክቀርብ ዘለዎ መብዛሕትኡ ግዜ ነቲ ኣንባባ እዩ መጀመርያ ክንበብ ኣለዎ ትግርኛ ትህተመይ ኣምሃርኛ ዘይትክእሉ ኣይትስከፉ ከይትስከፉ ኦክቶበር ትመፅ እያ ኣብ ኩሉ ዳያስፖራ ትመፅ እያ ኣብ ኤርትራም ትዝርጋ እያ ስለዚ ተወዲ ኣላ ፋይናል ኤዲቲንግ ፋይናል ተች ኣብዮም ዘለዉ እቶም ተርጎምትን እቶም ኤዲተር መፅሓፍ ከም ደርፊ ኣይኮነን እቲ ሪዛልት ትሪኦስ ብነዊሕ ግዜ እዩ 10 ዓመት ክኸውን ይኽእል እዩ 2 ዓመት ክኸውን ይኽእል እዩ ግን ክበፅሕ ኣለዎ ሰብ መዘራረቢ ይኸውን ኣለዎ ሽዑ ኢኻ ስገይ ፅልዋ ገይሩ ዝብል ገምጋም ክርከብ ዝክእል ስለዚ ግዜ ድልየና እዩ ነዚ ንምፍላጥ ማለት እዩ ሓራይ ሓውና ተስፋይ ኣብ መንጎ ማለትሲ ንስራሕ ይኹን ብካልእ ካልእ ዝወፁ ሰባት ክህልው ስለ ድኽእሉ እታ መፅሓፍ ብከመይ ክረኽብዋ ከም ድኽእሉ ዶ ኣብ መንጎ መንጎ ክትዛረቡ ሞ ሕጂ ብከመይ ከም ድረኽብዋ ብፕራይቬትም እንዳሓተትም ስለ ዘለዉ ብከመይ ከም ትርከብ እስኪ ነዝሩምና ነዞም ዕድምተኛታትና ግለፀልና ታንክ ዩ ኣብ ኣማዞን ኣውፂና ነርና ውሁድ ኮፒ ሓደ 500 ኣውፂና ነርና ቀልጢፋ ተወዲያ ሕጂ ግን መሊስና ሰዲድና ኣሎም ኣለና
ድሕሪ 3-4 መዓልቲ ኣብ ኣማዞን ኣቨለብል ትኸውን እያ። ኣብ ኢቤይ ከምኡ ድሕሪ 4-5 መዓልቲ ኣብኦም ሰባት ብሽመይ ሰርች ገይሮም ክገዝዋ ይክእል እዮም። ኣብ ሽወደን ኣለዎ እቲ መፅሓፍ። ኣብ ለንደን ዘለኹም ኣዱሊስ ሬስቶራንት ኣዱሊስ ቡክሾፕ ድማ ዝበሃል ኣሎ፣ ኣብኡ ክርከብ ይክእል እዩ። ኣብ ካናዳ ሎሚ ኣብ ፌስቲቫል ኣሎ፣ ኣብ ቶሮንቶ ትሽየጣላ። ኣብ ሲያትል ፌስቲቫል ኣሜሪካ ዘለዉ ናብ ሲያትል ፌስቲቫል ዝከዱ ኣብ ሲያትል ብብዝሒ ትዝርግሓ። ኣብ ሜሪላንድ፣ ኣብ ቨርጂኒያ፣ ኣብ ዋሽንግተን ዲሲ ብድኳናት ኣለዉ። ኣበይ ኣበይ ከም ዝርከቡ ኣብ ናተይ ብሎግ ምርኣይ ይከኣል። እታ ብሎግ ኣብዚ ሕጂ ቴክስት ገይረልኩም ኣለኹ www.tgindex.blogspot.com ሕጂ ፖስት ገይረዩ ኣለኹ። ኣብዚኣ ራእይዋ ኣብኣ እቲ ኩሉ ቴሌፎናት ሕጂ ኣብ ስቶክሆልም ከባቢ ዘለዉ ኣማኑኤል ሃርቦይ ዝበሃል ኣሎ። ንኡ ብምድዋል ቴሌፎኑ ኣብኡ ኣሎ፣ ብምድዋል ክረክብዎ ይክእሉ እዮም። ኣብ ለንደን ዘለዉ ኣብ ኣዱሊስ ሬስቶራንት እንዳኸዱ ክገዝዋ ይክእል እዮም። ብዝተፈላለየ መንገዲ እቲ ንዝርግሆ ኣብ ናተይ ብሎግ ስለዝጠቅሶ ነዚኣ ኣድሬስ ኣፀቢቅኩም ሃዝዋ እሞ ብፌስቡክ፣ ብሶሻል ሚድያ፣ ብዝተፈላለየ መንገዲ እዚኣ ሊንክ መፅሓፍ ንምርካብ ኣብዚኣ ኢንፎርሜሽን ኣሎ ዝብል ሲ ክተሰራጭዎ ድማ ይሓተኩም ማለት እዩ። ሓራይ ይቀኒልና ተስፋይ ሓወይ፣ ነዛ መፅሓፍ ክትፅሕፋ ከለካ ብወገን መንግስቲ ኤርትራ ሰበስልጣናት ይኹን ብናይ ሰነዳት ሓለፍቲ ምትብባዕን ምትሕብባርን ከተገይሩልካ ዶ በዚ ኣከባቢ ትነግረና ዶ ይህልወካ? እዚ መፅሓፍ ክፅሕፍ ከለኹ ቀንዲ ዝጠቀመኒ ናይ መንግስቲ ኣይኮነን። ቀንዲ ሓደ ስድራ ልዕሊ 50 ዓመት ኣብ ሳንዱቅ ዝተቀብረ ሰነድ ነይርዎም። ናይ ብሌን ሰባት እዮም፣ ናይ መበቆሎም ሙስሊም ሓልሓል ቦጎስ ካብ ከረን ከባቢ ዘለ ስድራ እዩ። ኑረ ነቢ ዝበሃል ስድራ ናታቶም እዩ። 1890 ኣከባቢ ጀሚሮም ዝሓዝዎ ምስ ፈረንሳውያን እዮም። ኣባ ዮሃንስ ዝበሃል ፈረንሳዊ ዘዕበዮም እዮም። ብ1900ስ ኣፀቢቆም ፅቡቅ ፍሬንች፣ ፅቡቅ ኢታልያን ዝፅፉ ዝነበሩ ስድራ እዮም ማለት እዩ። ስድራ ኣብኡስ ዝሓዝዎ ኖት ካብ ወለዶ ናብ ወለዶ እንዳተመሓላለፈ ኣብዚ ዘለናዮ ግዜ ኣብ ኢደይ ወዲቁ ማለት እቲ ሰነድ መበገሲስ እዩ። እቲ ሰነድ ኣብ ሳንዱቅ እዩ ተረኪቡ። ልኡላ ሉላ እዮ ሰኣብ ትበሃል ኣብ ሳንዱቃ ሒዛቶ ዝፀንሀት ሞይታ ኣላ። ቅድሚ ማለት ቅድሚ 1996 ከባቢ ሞይታ ኣላ። ደቆም ኣሜሪካ እዮም ዘለዉ። እቲ ሳንዱቅ ከፊትዎ ርእዎ ዝፈልጥ ሰብ ኣይነበረን። ሕጂስ ኣደ ደበሳይ ዝበሃል ሰብ መፅኡ ኣብይ ሰብ ሰብኣን ገለ ይገብር መፅኡስ ንኣይ ደልዩ ከምዚ ከምዚ ሰነዳት ኣሎ ሞ ስኻ ትፅሕፎ ትኸውን ገለ ዝብል ምስ ነገረኒ ርኢናዮ እቲ ሰነድ። ክነንብቦ ኣይንክእልን ነርና። ጥልያን እዩ፣ ፍሬንች ኣለዎ፣ ውሑዳት ትግርኛ ረኪብና። ኣምሃርኛ ድማ ፅቡቅ ገይሩ ዘይተተርጎመ ገሊገሊ ነይርዎ። እዚ መበገሲ ዝናስ ጥልያን ዝክእል ክንደሊ ከለና ሓደ ካብ ኣሜሪካ ካብ ሜሪላንድ ናብ ኣስመራ ናብ ኤርትራ ከይዱ ማይነፊ መምህር ኮይኑ ዘሰርሕ ረድኤት ዝበሃል መንእሰይ ረኪቤ ኣብ ኣዲስ ኣበባ ጥልያን ስኩል ተማሂሩ ጥልያን ፅቡቅ ገይሩ ዝክእል እስኪ ንዓ እዚኣ ተርጉመልና እንታይ ክንብል ክንፈልጦ ኢልናስ ናብ ትርጉም ናይ ፈረንሳይኛ ዝክእል ከምኡ ጌርና እቲ ሰነድ ምስ ረኣናዮ ሰንቢድና ኩልናሕና ማለት እዩ። ፍፁም ዘይተፀበናዮ ዓይነት ኢንፎርሜሽን ኣብኡ ምስ ረከብና ተበራቢርና ማለት እዩ። እዚስ ዓብይ ታሪክ ክወፅኦ ኢልና ኣነ ጎየ ናብ ዘምህረት ከይደ ማለት እዩ። ትፈልጥዎ እንድሕር ኮይንኩም ዘምህረት ዮሃንስ
كمزي كمزي سندات تركيو معلوم مو أبزي كتصف يدلي مسبلكو بأنا وجن تدليو نجر كله كان هجزة كاينة إلوني وتي ناي مرمرن سندان حلافيو أب إرترا ناي قدم يكون ناي هجي يكون سندات سلازة اللوم كله كافي توم اللي إرترا منغست إرترا بكمزي تحبابيرني يتي صدرا كابتي صدرا زركبنا يو سند هزيغن نابحال حال بوغس كدنا مس زبال كوخم دبسا يزبال مسو قوينا فانا تبحال عدي كدنا عبيتي ادمي ام مئتين قلي زخون محمد علي عفاز بحال قلي قلي ام كومو عينت عبيتي سبات ركبنا كنفتش جميرنا مالتي تاريخ قاونا ام كلو كدنا ام كلو على هانتيلون فراريسو مندق تراي ركبنا ناب كنيشا بيتا كريستيان كاثوليك بيتا كريستيان عباس عبيتي سبات ناب دك امهاري عدوم زمات زبهال بوتا كمزين دابلنا قطارات سبات دوكمنتتات كنفتش كننبب عمتن قلين غيرنا مالت نزي عمت صحف كسر بكمزي مولئة مالت مولو كوينات عمت صحف تنفونشن عطرين ايو مالت عطرين ايو مودات ازي عمت صحف كتت صحف كيلا مالت Wow. Thank you, Tesfai Hawuna. Tesfai Hawuna, Naiza Halafa, Lili Firk is a mentarik, Ertra, Kem Senet, Sahazu Wulka Sabat, Kem Antoi, Kundusab, Tarik Yuk to Lunaverka, Adamai Kabzum, Kobum Kana, Adamai, Kubur, President Isaias Afurki, Muhanu Rudui. Nazi Metakatazi, Buru, Yau Tarik, Nemesinat. زجبر كايو سرح حلدو ويكعدوت ان كايو مالتي بوغنكا ك كور بريزيدنت زلو تاريخ حزب ارترا مسند كتغبرو زحسب كايو بلان علكادو تردي خان تسفا غبر تسفا حوي كدمي زي اناي ناي نورا نبي مهدر مصحفي نيسايا صابن نيرو حسابي مالتي السو راكب كاس السو عيفتو نيوز بحال يعني راكبه يو عيفلتني كمزي كوفيلنا تزراريبنا ينفلتني كمزي ايدو يتايو عيفلتني تراكبنا ينفلتن مسايقن يرويو يمنقدي كحلف قلي بزي بعدي حلوة نيخيد السو تمحل على فيكا بسو من حانساب سي رويو قن الزاريبه يو عيفلتني مون اس قن انبي كمزي بلني جيريس كحطة تعلني دابل يحسب نيري زي عمس متسات قن زي عكيدي هجون كتصالي نمهتات كيكونس بزا امن من قدي راخيبي يوس كأمنو علني زبل امنة علني قن إشايا سترعي كيكونا حافشاوي نداشا عبيا كمزي تساقم يوم مالاتيو كمزي عيزاربون كلهم نايزاربا نايول كخام الزراب بحالي يكونن تي صراحنا يوم تي قدليم ناي حواريو زبل امنات سلازلوهم اي تهابا بروخان اسكي كماني رويلكا اي تهابا بروخان حافشاوي تاريك اني دما كومو اي فتوني افنكل كمزي نيرو كمزي نيرو كستاي بوتولوني غلي كمزي تسويو كمزي مويتوم ناي درغي تدمسات زي ان اي تاريك اي كونان اني زفتو بول قسب غير كاي ناي حوار تاريك زبال يلون الي زامن سوم كاليوم زامن اني زامن غن بزعبا هجي وچو وچو هجي تسويو وچو عبوي قجف شرين قلين زخو متصحف نيرو بقالو تاريكو وچو سرهو يفلتيو بينو سرهو يكونان ناي تقادل تي تاريكيو ولا وچي تسويو تي سندات اللو يبلو خامالتي السوم اني غن كومو يكونان بتي سب غير كايخا يزبل عبزيس كمي كم كأمنهم تقام يونا أوتم مو عيزاربون قن تي قندي نقر مسعاريو كاي حالفو كاللو تاريك زاربون نايول كومي خون
ናይ ስድርኦም ይኹን ናይ ንእስነቶም ይኹን ኩሉስ እቲ ዲተይል ክሰርሑ ይምነው እዚኣ መፅሓፍን መዘከርታ ንኦም እየ ገይር ሎም ታሪኮም ክፅሕፉ እንዳደለዩ ከይፀሓፉ ንዘይፀሓፉ እየ መዘከርታ ኢለዮም ከበራብሮም ኢለየ ከምኡ ኢለዮም ክዝረብ ኣለዎ ኣዘርዋይስ ፅውፅዋይ ኮይኑ እዩ ዝተርፍ ወዲ ትኩል ክደርፍ ከሎ ኣዲ ሽሩም ታንኪ ምስለ ኮታ ይብል እንታይ ዩ ኣዲ ሽሩም ሓደ መንእሰይ ተሓቶ እንታይ ዩ ኣዲ ሽሩም ኣይፈልጥን ክብለካ ይክእል እዩ ሕጂ ኣዲ ሽሩም ዓብይ ቦታ እዩ ታሪክ እዩ ኣዲ ሽሩም ባዕሉ ዝከኣለ ኣዲ ሽሩም ታንኪ ምስለ ኮታ ኣነ ኣዲ ሽሩም ከይደስ እቶም ዝተቃፀሉ ታንክታት ክርኢ ከለኩስ በቃ ታ ደርፊ እያ መፅአትኒ ኣዲ ሽሩም ታንኪ ምስለ ኮታ ኣዲ ሽሩም ዝብል መፅሓፍ ኣይተፀሓፈትን ማለት እዩ ኤርትራ ቅድሚ ጅሃድ ኣርቲክል ፅሒፈ ነይረ ኤርትራ ዘይተፀሓፈት መፅሓፍ እያ ኣይተተንከፈትን ክንደይ መፅሓፍ ኣሎ ዘይተፀሓፈ ሕጂ ግን ጀሚሮም ኣለው ሸዓተ ቮሊዩም በፂሖም ኣለው ናቅፋ ግፍእታት ሓመድ ድበናደው ፈንቅል ዝመሳሰሉ መፅሓፍ ይጅምሩ ኣለው ግን እኹል ኣይኮነን ቅድሚ 20 ዓመት ዝጅመር ዝነበረ እዮም ሕጂ ዝጅምሩ ዘለው ዝኮነ ኮይኑ ታሪክ ሰራሂን ታሪክ ፀሓፋይን ዝተፈላለየ እዩ ናይ ምፅሓፍ ተሰጥኦ ዘለና ናይ ምፅሓፍ ድሌት ዘለና ከምዚ ዓይነት ታሪክ ንምርካብ በዓልና ክንፅዕር ኣለና ምፃር እዚኣ የኑረ ነቢ ማህደር ብፃዕሪ እያ ተፃሒፋ ብዓመት ሓደ መፅሓፍ ብኣይ ወገን እንዳፀሓፍኩ ክቅፅለ ነቶም መንእሰያት ድማ ከተባብኦም ይፍትነ ኢለ ዝኣምን ይቀኒየለይ ይቀኒየለይ ተስፋይ ሓወይ ከዚ በፊት በፅሓፍ ሶሪ ቅድሚ ሕጂ ብዝፀሓፍካዮ መፅሓፍ ጀነራል ፃድቃን ኣብቲ ጦርነት ፍፃሜን ጥፍኣትን ምስ ረኣየ ድሕር ብረኣዩ ምብካዩ ገሊፅካ ኣለኻ በዚ ምክንያት ዶ ይመስለካ ካብቲ ፖዚሽኑ ከም ድለቅቅ ተገበረ እቲ ደለካ ኣስተያየት ወይ ከዓ ግምትካ እስኪ ሃበና ኣስተያየት ርእቶ ማለት ጠፊኣተ ክድ ኣስተያየት ትብሊ ንዩ እንታይ እዩ እታ ናይ ፃድቃን ከምኡ ኣይኮነትን እሱ ካልእ እዩ እቲ ዝወረደሉ እቲ ኣብ መንጎኦም ምግምማዕ ዝተፈጠረ ምግምማዕ እዩ እንታ ዝበከየላ እታ ናይ ፆረና ከምዘይሓሰብዋ ሕልቂት ምስ ኮነት ሰብን ኣድጊን ብሃንሳእ ዝሞተላ ውጊ እያ ብከምኡ እዩ ክልቲኡስ ዝራከብ ኣይኮነን እዚኣ ዝብለኩም ናይ ኤርትራውያን መብዛሕትኡ ግዜ ናይ ኢትዮጵያውያን ታሪክ ብዙሕ ኣይከታተልዎን ኢለ ይኣምን ብቋንቋ ምክንያት ክኸውን ይኽእል እዩ ብትግርኛ ብዙሕ ስለዘይፀሓፍ ክኸውን ይኽእል እዩ ክፀሓፍ ኣለዎ እጂስ እታ ፃድቃን ዝበከየላስ ሓንቲ ቻፕተር እያ ግን ብዙሕ ክፀሓፍ ተከኣለ ኢለ ይኣምን ሕፅረት ኣለና ብዙሕ ከማኺ ትግርኛ ይጠፍአኒ ኣለዋን እዩ ዊክ ፓርት ኣለና ክብል ደለ ኦኬ ንበይኒ ክገይርክዮ ከይብሉን ዘሚ ኣሕዋተይ ገዛና ሕቶ እንድሕር ኣለኩም ኢልኩም ኣውፅኡ ክሳብ ሽዑ ሃንዛ ሓወይ ንሕቶ ከም ድውፃእካ ይርዳኣኒ ኣሎ ማይክ ንዓኻ ሃንዛ ሃንዛ 8 ታንክ ዩ ቀዳምነት ተስፋይ ገብረኣብ ሓውና ተስፋይ ገብረኣብ ብጣዕሚ ተመስኦም ክካ ክሓልፍ ኣይደልን ዝሓለፈ ወርሒ መሸኻ ነርካ ብኦክላንድ ተራኪብና ነርና ርእናካ ነርና መፅሓፍካ ውን ኣብኡ ትሽየጥ ነራ ምስ ናይ ዳዊት መፅሓፍ ትሽየጥ ነራ ኣነ ሓንቲ ሕቱ ዘላ ትንሲ ህዝባዊ ግንባር ወያነ ኢትዮጵያ ሒዛቶም ምስ ኣተወት ንክንደይ ወርሒን ንክንደይ ግዜ ንኸውን ፀኒሖም ምስ ኣትቦ ቀቢላ ክሓታ ዝደሊ
ንኢትዮጵያ ሲ ንሓሙሽተ ዓመት ገዚእና ነርና እንተንኸውን መሓሸ ዶልካ መስለካስ ወላሳይ መሓሸን ኣነስ ገዚእና ነርና እተንኸውን ፅቡቅ ነይሩ ኣመሓዳዲርና ተሓሒዝና ሂብና ነርና ና እሞ ኣብ ርእቶካ እንታይ ትብል ብተወሳኺ ካልኣይቲ እዛ መፅሓፍታ መብዛሕትኡ ህዝብና ብትግርኛ ከንብብ ስለ ዝፈቱ ኣብቲ ናይ ሚድያ ማዕከን ድመሰት ስለ ዘይብሉ እዚ ፈስቲቫል ስያሉ እኳ በፂሓ ነራ ንኸውን ደስ ዝበለኒ ግን ዝተኸኣለካ ዝቀልጠፈን ናይ ትግርኛ መፅሓፍታ ብዙሕ ሰብ ዝፅበያ ዘሎ ኢለ ክለዋወካ ፈቱ እዚአነን እተይናተይ ታንክ ዩ ማይ ተስፋይ ሓንሳኸ ቋርፀካ እየ እቲ ሓቶ ተረዲኣትካ ኣላ ኣብ ጀርመን ኣብ እስራኤልን ኣብ መን ይድበለኒ ካልእ ኣብ ፌስቡክ ሓት ኣለዎ ሞኒ ኣብ እው ቦታ ብከመይ ከም ዝረኽቡ በጃኻ ሓብሮ ታንክ ዩ ኣብ ስዊዝ ሕራይዶ ኣብ ጀርመን ኣብ ስዊዝ እና እስራኤል ብከመይ መገዲ ክረኽቡ ከም ዝኽእሉ ይሓት ኣለዉ ስለዚ ኣገዳሲ ስለ ዝኾነ እየ ቋሪፀካ ሶሪ ማይክ ንዓኻ እሺ እንታ ቀዳማይ ህቶ እታ ኤርትራ ህዝቢ ኤርትራ እቲ ሰውራ ቃልሲ ህዝቢ ኤርትራ ናይ ናፅነት ቃልሲ እዩ ንህዝቢ ኤርትራ ነፃ ከውፅእ ካብ ገዛእቲ ክላቀቅ እዩ ተቃሊሱ ንካልእ ክቆፃፀር ወይ ክጭቁን ስለዘይኮነ ክህዝ ስለዘይኮነ ከምኡ ምህሳብ ልክእ ኣይመስለኒን ብኣይ ወገን ዝከኣልም ኣይኮነን ወላ ይህሰብ ዝከኣል ኣይኮነን ናይ ኢትዮጵያ ጉዳይ ናይ ኢትዮጵያ እዩ ኤርትራ ኣብ ኢትዮጵያ ጉዳይ ኢዳ ክተእቱ ኣለዋ ኢለ ኣይኣምንን ምክንያቱም ኢትዮጵያ ኣብ ኤርትራ ኢዳ ስለዝኣተወት እዩ እዚ ኩሉ ህልቂት መፅ እዩ ስለዚ ኩሉ ሻዕ ሓፈሻዊ እቲ ኣተሓሳስባ ከምዚዩ ክኸውን ዘለዎ ዝብል እምነት እዩ ዘለኒ እዚኣ ያ ክንደይ ፀኒሖም ሻዕብያ ኣብ ኣዲስ ኣበባ ክንደይ ረሲዕ እዮ እምበር ሰለሞን በረ ወፍሪ ስግረደው ዝብል መፅሓፍ ኣሕቲሙ ኣሎ ኣብኣስ ገሊፅዋ ነይሩ ቅድም ኣቢሉ ኣሕቲምዋ ግን ኣይዘክራን ረሲእ እያ ክንደይ ፀኒሖም ከምዝተመለሱ ግን ብዙሕ ኣይነበሩን እቲ ግዲኦም ኣብ ኣመራርሓ ናብ ከቢድ ብረትን እዮም ነይሮም እታ ትግርኛ ኣብዚኣ ናይ ስያትል ኣይትበፅሕን እያ ግን ቀፃሊ ኦክቶበር ምስ ወፀት ግን ብዝተፈላለየ መንገዲ ከም ትረክብዋ ክንገብር ኢና ብብዝሒ ክነህትም ኢና ካብ ኣስመራም እንዳስደዱልና እንዳበልኩም ክትረኽብዋ ትኽእሉ ይመስለኒ ኣብ ጀርመን ዘለው ኣብ ናተይ ብሎግ ኣትዮም ኣማኒኤል ሃርቦይ ዝብል ናይ ሽወደን ብኡ ደዊ ኢሎም ክረኽብዎ ይክእል እዮም ከብፅሃሎም ይክእል እዩ ኣብ እስራኤል ዘለው ስጋብ ህጂ መንገዲ የበልናን ተወዲቦም ሓደ እስራ እንድህር በፂሖም እስራ መፅሓፍ ክንሰደሎም ንኽእል ኢና ብሓደ ሰብ ጌርና ግን እቲ ዝደልዩ ሰባት ብኮሚኒቲ ይኹን ብፍሬንድስ ምርካብ ይኹን እንዳተወደቡ ግን ኣብ ናተይ ኣባይ ኢሜይል ፍሉጥኡ ጉግል ክገብሩ ይክእል እዮም ሽመይ ብኡ ገይሮም ክሰዱልና ህቶታቶም ንሕና ድማ ቀልጢፍና ክንሰደሎም ንኽእል ኢና እቲ ቀንዲ ነገር ተበጋሲነት እዩ ተበጊሶም እንድህር ኮንታክት ገይሮምናስ ቀልጢፍና ክንሰድድ ንኽእል ኢና ናይ እስራኤል ጥራይ ከይኮነ ኣብ ኬንያ ዘለው ኣብ ርሁቅ ቦታ ዘለው ከምዚ ተወዲቦም ካሃቱ ይክእል እዮም ዝብል እዩ ዝምልሶ ናብ ካልእቶ ክንከይድ ንኽእል ኢና ሓራይ ይቀኒልና ዳዕሮና ማይክ ንዓኻ ሃረ ሰላም ሓንድምሲኹም ሓንዱ ውዒልኩም ቀጥታ ናብተን ሕቶታት ከበል ክልተ ሕቶታት እየን ደለዋኒ ተስፋየ
ሓንቲ ከምቲ ታሪክ ናይ ኢትዮጵያ በቲ ትኽክል ብግቡእ ክስንገር የብሉን ኢሎም ዘብሉ ስኒ ብዙሕ እንታይ ሽሙ ዝወርደኒ ትብል ነርካ በንፃሩ ከዓኒ በቶም ተወላዶ ኦሮሞ ኸ በቶም ተወላዶ ኦሮሞ ዝወሃበካ ኣብዘን ፅሒፍከን ዘለካ መፅሓፍቲ ዝወሃበካ ፊድባክ ከመይ መስል ኣብቲ ንሕና ከዓኒ ታሪክ ናይ ኤርትራ ወይ ከዓኒ እቲ ኣብ መንጎ ኤርትራን ኣብ መንጎ ኢትዮጵያን ዝነበረ ታሪክ ኣብቲ ውግኣት ገልመለ ማለት እየ ልክዕ ተወላዶ ኦሮሞ ልክዕ ከም ካልኦት ኢትዮጵያውያን ብብዝሒ ዝተኻፈልዎ እዩ ነይሩ ሕጂ ግን ከም ልክዕ ከምቶም ካልኦት ኢትዮጵያውያን ነቲ ታሪክ እቲ ብጉጉይ በቶም ኣብ ኤርትራ ዋግኡ ዝነበሩ እሞ ዝተማረኹ ንሓደ ዝተፈነዉ ዋላ እውን ሃዲሞም ኣብ ዝተፈላለዩ ሃገራት ዝነብሩ ካልኦት ኢትዮጵያውያን እውን ነቲ ታሪክ ኣጣሚሞም ዘይነበረ ዘንቱ ስለ ዘለዉ ኣምሓሩ ይኹኑ ዋላቶም ተጋሩ እውን መዓት መፅሓፍ ተፅሒፎም ኣለዉ ሕጂ ነዚ ኣብ ምምላስ ከ ተሓስቦ ነገራት ኣሎ ዶ ምስንተታተይ ታንክ ያ ኣንተ ወይ እዚኣ ስመሊሰያ ይመስለኒ ጉጉይ ነገራት ብዙሕ ኣሎ ማእለያ የብሉን ኣነ ጥራይ ከይኮንኩ ዝፅህፉ ኩሉስ እቲ ጉጉይ እንዳኣረሙ ይኸዱ እዮም ታሪኮም እዩ ዝፅሓፍ ፎር ኤግዛምፕል ዘውዴ ረታ የኤርትራ ጉዳይ ዝብል መፅሓፍ ፅሒፎም ብዙሕ ሓቀኛ ሃበሬታታት ኣለዎ እቲ መፅሓፍ ማዓሬ ማዓሬ ጌጋታት ኮነ ኢሉ ዝኣተወ ሓሶታትም ኣለዎ ኣለምሰገድ ፅቡቅ ገይሩ መልሲ ፅሒፉሎ ማለት እዩ 2000 ገሌን ፔጅስ ማለት እዩ 3 ቮሊዩም መፅሓፍ ፅሒፉሎ ከምኡ እንዳኣረምና ኢና ንኸይድ ሕጂ ናይ መእድነ ውግእ ዝነበረ ማለት እዩ እዚ ኮሎኔል ካሳ ዝተቀተለሉ ጓሉ ዶክተር ስንታየው ካሳ መፅሓፍ ፅሒፋ ኣንቢቤ እዩ ያኔ ሓሶት ኣለዎ ማለት ስለ ዘይፈለጠት ይኸውን ኣቦኣ ኣብታ ውግእ ነብሱ ከም ዝቀተለ ፅሒፋ ኣላ ከምኡ ነጊሮማ እዚ ሓቂ ኣይኮነን ነብሱ ኣይቀተለን ሓቂ ዝተዛረበ እንዲኦም መንግስቱ ሃይለማርያም እዩ መንግስቱ ሃይለማርያም እንታይ ኢሉ እታ ናይ ማኣድነ ውግእ ውግእ ፅውፅዋ እያ ኮይናትና ከመይ ከምዝ ተወድዐት እንታይ ከም ዘጋጠመ ስጋብ ሕጂ ሚስጢር ኮይኑና ኣሎ ኢሉ ኣብዘ ሓዳጅ ዝውፅት መፅሓፍ ኣይተረዳኣናን ኢሉ እቲ ውግእ ሻዕብያ ቡ ነይሩ ወይስ ለመፂኦም ከመይ ኮይኑ እቲ ውግእ ሓበሬታ የብልናን ኢሉ ተዛሪቡ ሕጂ ዝነግረኩም ዘለኹ ቅድሚ እዚ 2017 ዝተዛረበ እዩ ወይ 2016 መወዳእታ ዝተዛረበ እዩ ኣብ ኤርትራ ድማ ትፈልጥዎ ትኾኑ ጀነራል ፊሊጶስ ወልደ ዮሃንስ ዝፀሓፋ መፅሓፍ ኣላ ምስ ካልኦት ኮይኑ ኣብኡ ተንቲንዎ ኣሎ እዚኣ እዛ ውግእ ከም ዝተካየደት ኣነ ብጣዕሚ ዝደንፀኒ ክልቲኡ ስለ ዘንበብክዎም ማለት እዩ ናይ ዶክተር ስንታዮ ካሳ እንድ ናይ ጀነራል ፊሊጶስ ክልቲኡ ኣንቢቤ እዮም ፊሊጶስ ናይ ስንታዮ ኣያንበበን ስንታዮ ናይ ፊሊጶስ ኣያንበበትን ኣነ ናይ ክልቲኦም ኣንቢቤ መንግስቱ ሃይለማርያም ናይ ፊሊጶስ ኣያንበቦን ኣብ መንጎ ዝተሃቂ ትርዳእካ ማለት እዩ ኣብታ ለይቲ ፊሊጶስ ዝገበራ ውሳኔ እያ ሓደ ውሳኔ ነቲ ኣመራርሃ ንበኣል ኢሳያስም ኣይነገረን ፊሊጶስ ሓንደበት ወሲንዋ ዘይከውን ከምዚ ናይ ጀብዱ ሙቪ ትርእዩ ዝመስለካ ሓንደበት እታ ቦታ ይፈልጣ ስለ ዝነበረ ለይቲ ሓደ ጋንታ ድምፂ ኣጥፊኣ ኣብቲ ትሕቲኦም ካሳ ገብረ ማርያም ዝነበረሉ ጎቦ ሓንቲ ከምዚ ዋሻ ኬቭ ኣላ እሳ ይፈልጣ እዩ ፊሊጶስ እቲ ከባቢ ይፈልጥ እዩ ኣብኣ ከይዶም ክህብኡ ገይርዎም እታ ጋንታ ሙሉእ ማለት እዩ ብፍፁም
كم ميليتري ساينس كتريو خلاها بتعم دنجرس وساني وسينو أي نجار عندما نتوم لعلوت هجي تاغانتا سلاحي لا آتيا حديرا أغا وغاتا كولونيل كاسا نتوم وتحدرات عزيزو ومخخدو مالت من قدميت بتعم زغرم نجار تاغانتا بتاتق عاني روم زهالفو أب كيف زلا زكونا زرعايا اللون نتا ريديوات في أمالو تنفاسومات في أمالو أبا أتسكتم تتقطيكم تشكتكم أبا كوفي لومالو حاليفوم مسكدو كاسان وهدات حالو أنتريفو ما بتي قوبو مالت هجي تودي أم نكرمي تمسكدو فيليبوس ريديو ساعتني راتو مالت كوزار أزنا برالوم ريديو مستكفتة عزيز ووم تو ووميلو حندبت أتيوم مالتيو ناب كاسا أزنا برالو مساعتوه تاوغ توديا هجي كدميت زكادة أتي أمرارها مستدم سسا أتي كدميت نابرا كل فاهلو ساهل نتعوزا بكم زي عمالتي أتي كلتيو كتنبوه كلكم بتقام زدن تسو تاري هجي كم زي أهنت أواهيد كازي سرها متصحف يدليو مالتي هجي نزي أزه تما إلياس واندموي بحال صحايا ساتامي فلوت سابيو كايدي نيري لوس أنجلس كراكو أوفيس كايدي نجي ريو بتعاميو غريموو هجي زي أزه فيا كستاي غريا هجي يوم مالتي بقال من مستعيلا ريا من زفلتوه كمي كم زكونت هجي فيليبوس متصحف يوم زفلتوه لكا كم زي نيرا زكونت يبلو مالتي كمزي أنا الصراحة تي مسرح بتأم دسيبل كتريو خلخام كما يهجي تقرنيا زنب أمهرنيا زنب كال زنب الدل على لو كلس كردو بعد ما نستوي لما ريا ميكون كالوت هنا ترجمنا ندر زي كربنا لهم تقرنيا سل زي كلو تايوزيت أوت سوين دبلو يحلفو مالت كومو خي كون أمونغوس يدليو زبل كستالني مالت كابتن كابتن دا جبرتي حق إني أزوت كما أنا سرعتيو. ناي أرومو كوميونيتي أبزكر كوا كله بتعم أبوي حاجز يوز جبر اللي يزلو. حاجز تراي كي كنا نتيمة صحفم كم بوي داليوم. بكم زي ناي أرومو كوميونيتي بزيا قط عمي كم سكنهم يدلي. أب مينيسوتا كي دخلكو. أب إيرتراويان كوميونيتي أبزت جبر بوك ساينينج ناي أرومو وكيل يشي تولسا مصيا مدري غير الله طام صبو مدري مالك اب اورومو كوميونيتي بوك ساينينغ كغبر كلكو دما 40 ارتراويان الامين تفلطوت خونو ودي حجي الامين مصيو نيرو قال 40 مصيو نيرو كم زي اينت نمجمرا غزي نغبر لنا مالتنا اورومو كوميونيتي نا ارتراويان كوميونيتي ندا تراكبو كم زي اينت مغبار اب لاس فيغاس مصيو منا نيروم ناي أورومو أب إرتراويان كوميونيتي ماتيوم أبو أفاليتنا يوم أفاليتنا يوم كوم أينت أبا إيسي هادة أينت سميت ألووم كم زي أينت سرحتي سرح لكو بفتصوم زي السب زنبرا مالتي بكات ساليم كوم ممكن كتصال لنا زبي أورومو للي 4 مليون يوم أبي توبيا حيال دقافة لني زيتن كف حيال حيلي علني مالتيو انتوي ام اتوي زغلصكلكم كابير ترايان لالي اب ايتوبيا زبلكو بكمزيو سلازي زسكف نغير يبلين انشتاي زسكف نا ايرترايو بتي قوانقوا مكنيات اسو دما بتغرينيا اندا صحافنا نصرالنا مالتيو سبوق تصحي حونا كم كتصلينا ودي طابة ما يكن عاقا Thank you سلام غنيلي سلام داش تصحي متاين عن لك عطو تصحي وندم تصحي عدون تاخد لك بأن نجل لست ناتي سلس تحطين حد سرتين تحرز فكات كوينو مالتي حدا كم نورمال دراسي كريو خلقو كم دراسيس
ናይ ልቦወለድ ደራሲ ድ ክብለካ ወይ ናይ ኣብ ሓቂ ዝተመርኮሰ ፖለቲካ ተንታኒ ድ ክብለካ ይርዳእንን እዩ ትፀሓፈካ ኩሉ ግዜ ግን ብዙሕ ግዜ እቲ ሓቂ ዝተመርኮሰ ስለ ትፅሕፍ ከምቲ ዓንተ ዩ ዝበልካየ ታሪክ ናይ ኢትዮጵያን ናይ ኤርትራን ብዙሕ ካባኻ ንመሃሮ ነገር ኣሎ ሶ ከመይ ዓይነት ደራሲ እየ ክብለካ ማለት ብዙሕ ግዜ ብልምዲ እዚ ናይ ፊክሽን ንብሎ ናይ ልቦወለድ ደረስቲ ኣለዉ ሞ ካብኦም ዝፈልየካ ስንታይ እዩ ካልይ እዚ ምዚ ኣብ ስልጣን ደሎ ስርዓት ወያነ እንታይ መባእሲኹም እንታይ መባእሲኹም እቲ ሓቂስ እንታይ እዩ ማለት እየ ካልእ ኣብ መንጎ ስርዓት ወያነን ከምዚ ሕጂ ብዙሓት ሰባት ደውርዎ ነገር ኣሎ ኣብ መንጎ ስርዓት ወያነን ህዝባዊ ግንባር ዝነበረ ዝምድና እቲ ንስኻ ቅድሚ ምባእስካ ምስ ስርዓት ወያነ ዝነበረካ ግምት ድሕሪኡ ዝረኣኸይ ሓቅታትን ክፅሕፎ ትደሊ ዶ እዚ ሕጂ ሓድሽ ጀነሬሽን ኣብነት ዝበልካዮ ናይ ሃይለ ስላሴ ናይ ምኒሊክ ታሪክ ኩሉ ግዜ ካብዚ ተረተረ ጀሚርና ኣዚ ናይ ኢትዮጵያ ቤት ትምህርትታት ንምሃሮ ነበርና ኩሉ ግዜ ናይ ሓሶት ታሪክ እዩ እዚ ኣብ ምቕያር ትገብሮ ዘለካ ፃዕሪ ብጣዕሚ እየ ዝሕጎስ ብሃረርታ ከዓ ንፅበ ግን እዚ ሓድሽ ጀነሬሽን እዚ እቲ ናይ ሃይለ ስላሴ ናይ ምኒሊክ ታሪክ ገዲፍና እዚ ሓድሽ ጀነሬሽን እዚ ኣብዚ ሕጂ ዘለናዮ ናይ ወያነ ኣብ ልዕሊ ኤርትራ ዝገበሮ ጌጋ ብፅሩይ ኣገላልፃ ብከመይ ክትገልፀልና ትኽእል ንፅበየካ ምክንያቱ ብዙሕ ዳይለማ ዝኣተዎ ሰብ ኣሎ እዚአን ተመሊስካለይ ትምልሰለይ ተስፋ ገብር ድሕር ባህድ የበላካ ከዓ ትገድፈን ናትካ ራይት እዩ ማለት እየ ግን ቴንኪው ድማ ነዚ መግለፂ ክትበልና ስለ ዝመፀካ ብጣዕሚ እየ ደመስግነካ ይቀኒለይ ፅቡቅ ህቶ እዩ ብዙሕ ሰባት ዝሃትዎ ቅድሚ ሕጅም ብውልቂ ከምስ ይሃቱን እዮም ሰባት ሕጂ ዝፈላለዩና ኢና ክንሪኦ ማለት እዩ የቡርቃ ዝምታ ወይ ድማ ስቅታ ቡርቃ ሂስቶሪካል ኖቨል እዩ ማለት እዩ ኣብታ ፔጅ ዋን ተፃሒፉሎ የቡርቃ ዝምታ ሂስቶሪካል ኖቨል ወይ ድማ ብኣምሃርኛ ታሪካዊ ልበወለድ ኣብ ሓቀኛ ሰባት ዝተመርከሰ ግን ፊክሽን ዝተሃወሶ ማለት እዩ ስለዚ ብዛዕባ ቡርቃ የቡርቃ ዝምታ ንዘራረብ ከለና እዚኣ እያ ማለት እዩ ናብ የኑረ ነቢ ማህደር ክንመፅእ ከለና ሂስትሪ ፊክሽን ኣይኮነን ማለት እዩ ኣብ የጀሚላ እናት ክንከይድ ከለና ዝተፈላለዩ ኣሉ ፊክሽን ኣሎ ሓቀኛ ታሪክ ኣሎ ኣርቲክል ኣሎ ኣብ ታሕቲ ታሕቲስ ይፀሓፈሉ እዩ ማለት እዩ ሰለስተ ማስታወሻታት ፅሒፈ ኣለኹ ሜሞያ እዮም ሶም ናተይ ክስታዩ ገሌገሊኦም ኣብ ስደተኛው ማስታወሻ ቤዝድ ኦን ትሩ ስቶሪ ኣለዉ ማለት እዩ እሱ ግን ተፃሒፉሉ ኣሎ ስለዚ ኣነ ቀደም ልብወለድ ይፅሕፍ ነይረ ግን ሕጂ ኣይፅሕፍን ኣብ ፖለቲክስ ሂስትሪ ኣዘንቢለ ማለት እዩ ቀደም ኢለ ግን የብሾፍቲ ቆሪጦች ያልተመለሰው ባቡር ዝብሉስ ፒር ፊክሽንስ ይፅሕፍ ነይረ ሕጂ ገዲፈዮ ኣለኹ ግን ሓፀርቲ ገለ 10 ፔጅ ዘይመልኡ 3 4 ፔጅ ዝኮኑ ሓፀርቲ ፅቡቅ ፅቡቅ ፊክሽን ግን ይፅሕፍ ማለት እዩ ብከምዚ እቲ ካታጎሪስ ኣእታ ስራሕ ኣሊኢልና ኢና ክንዘራረብ ንክእል እምበር ሓደ ኣይኮንኩን ማለት እዩ ገሌገሊኦም ፊክሽን ጥራይ ዝፅሕፉ ኣለው ሂስትሪ ጥራይ ዝፅሕፉ ኣለው ናተይ ኩሉ ሕዋውሶ የ በበይኑ ገይረ ግን ኩሉ ይፎየ ግጥምታትን ይፅሕፍ ማለት እዩ ስለዚ ገጣማይ ክትብለኒ ኣይትክእልን ወይ ኖቨሊስት ጥራይ ክትብለኒ ኣይትክእልን ሂስቶሪያን ክትብለኒ ኣይትክእልን ካብ ኩሉ ይፅሕፈ ማለት እዩ ብከምዚ ምስ ወያነ ፍቅሪም ኣይነበረኒን ስለዚ ባእሲ ዝበሃል ኣይመፅን ኣብታ የጋዜጠኛ ማስታወሻ ፅሒፈ እዩ ኣለኹ ዝተፈላለናሉ ማለቲ ተፈላለዩና እምበር እቲ ኣካይዶም ሲ ኣይኣምነሉን ነይረ እታ ናይ ኤርትራ ጉዳይ ምስ መፀት ግን
እታ ኩነታት ከምዝ ጻፍኩዎ ኮይና ማለት እዩ ሂጅስ ኣብታ የጋዜጠኛው ማስታወሻ ኩሉ ስለ ጻፍኩዎ ብትግርኛም ስለዘላ ኣምሃርኛም ኣላ ክተንብብዋ ይእድመኩም ማለት እዩ እሳ እሳ እንድሕር ኣንቢብክዋ እሞ ምስ ወያኔ ዝነበረኒ ፕሮብሌማት ኣካይዳ ኩሉስ ንፁር ኮይና ኣባ ተፃሒፋ ኣላ ማለት እዩ ኣብዚ ግዜ ከይንቀትል ኢለ ነዊሕ ስቶሪ ከይኣቱ ኢለ ከምኡ ዝብለኩም ዘለኹም እቲ እታ ዳይሌማ ዝበልካያ እስኪ ብርህ ኣብለለይ እንታይ ዓይነት ኣረኣያታት ኣለው እሞ ካብኡ ናተይ ርእቶ ክውስክ ይክእል እየ ግን እንታይ እያ ዘላ እንታይ ዓይነት ዳይሌማ እዩ ዘሎ እሳ ኣብርሃለይ እሞ ክንቅፅላ ንክእል ኢና ንዓያ ተሓቶ መስለኒ ናይ ብሓቂ ተስፋየ ኣይ ቲንክ ነዊሕ ክኾነካ ክእል እቲ ኣብ መንጎ ማለታ ጋዜጠኛዊ ማስታወሻ ምፅሓፍካያ ድሕሪኡ ዝተፈጥረ ኩነታት ምስ ተሰርዓት ብሕፅር ዝበለ እንተትገልፀልና ዝያዳሲ ኣነ ይፈልጥ እየ ቢበዮ እየ ትብለን ዘለካ ግን ጀነራሊ ነቲ ኣውዲየንስ ነቲ ህዝቢ ክርድኦ ካብ ዝብል እየ ተሓቶም ፅያ ኣነ ግን ርዳእኒ እዩ ኣንቢቤ እቲ እንታይ ዓይነት ምስኦም ፀገም ከም ዝፈጠረልካ ገሎ ኩሉ ድርድኦ ነገር እዩ ማለት እየ ብዙሕ ግዜ ስለንታይ ይኸም ድብል ኣነ ዓንተ ወይ እንታይ ኢልካ ነርካ ክምህሩና ዝምህሩና ወይ ክገልፁና ዝፀንሑ ታሪክ ብምሉእ ሓሶት እዩ እንትህልናዮ ኣበይ ኣበይ ሓሶት ክንፈልጥ ክንክእል ኣለና ሕጂ ብዙሕ ሓሶታት ኣሎ ዝስርዓት እዚ ኣብ ልዕሊ ኤርትራውያን ኣብ ልዕሊ መንግስቲ ኤርትራ ዝገብሮ ብዙሕ ሓሶታት ኣሎ ስቲል ክሳብ ሕጂ ዝኸይድ ስነ ኣእምራዊ ኩናት ኣሎ ኣብ ልዕሊ መንእስያትና ኣብ ልዕሊ ህዝብና ኣብ ልዕሊ መንግስትናን ሃገርናን ማለት እየ እዚ እቲ ዳይለማ ዝበርክዎ እንታይ እዩ ብዙሓት ዝደናገሩ ሰባት ኣለው ኣብ መንጎ ክልቲኦም መንግስታት ዝነበረ ዝምድናን ዝተፈጥረ ሽግርን ብካልእ ኣንግል እንዳረኣዩ ዋላ ነቲ ስርዓሲ ከም ጌገኛ ከም ዘይኮነ ምሻለካ ከም ሓደ ዲሞክራት መንግስቲ ከምዝኮነ ኢትዮጵያ እቲ ጌጋ ናሃና ከምዝኮነ ገለ ገይሮም ብጌጋ ዝርድእዎ ሰባት ኣለዉ እዚ ካብቲ ፃዕቂ ናይቲ ፕሮፓጋንዳ እዩ ዝመስለኒ ኣብዚኣስ እንታይ ትብለና እቲ ዳይለማ ኣትይዎ ዘሎ ማለተይ እቲ ዝደናገር ሰብ ካብቲ ናትካ ዝረእኸዮም ተመክሮ ባህሪ ናይ ወያነ ከ ኣሎ ካብቲ ባህርያት ናይ ወያነ ብሓፂሩ ዋላ ዓቕሚ ናይ ወያነ እውን ክትገልፀልና ትኽእል ኢካ እቶም ኣብ ስልጣን ዘለዉ መራሕቲ ናይ ወያነስ ይበቕዑዎ ድዮም ንኩሉ ግዜ ኣብ ነፍሰይ ኣብ ልዕሰይ ኣብ ሕቶ ድመፀኒ ኩሉ ግዜ የርኦም እየ እውን ተዓቕሞም እሱ እዩ እንትሽግር ድመስለና ነቲ እቲ ባክግራውንድ ናቶም ናይ ነቲ ሃገር ናይ ምምራሕ ዓቕሞም ማለት እየ እዚ ኩሉ ደማሚርካስ እንታይ ክትብለና ትደሊ ተረዲእካ ንትከውን ተስፋ ገብር ተረዲእካ ኣለኩ ህጂስ ግን እታ ሓፈሻዊ እየ ክዛረብ ዝክእል ኣብዚስ ወያነ ሕጂስ ኣነ ውሽጦም ነይረ ፈልጦም እየ ካብ ሜዳ ጀሚረ እሞ ወያነ እንታይ ዓይነት ዕላማ ሒዙ ተበጊሱ ሕጂስ ኣበይ ኣሎ ኢልካ ክትሃስብ ከለካ ንዓይ ግደፈኒ እሞ ኣብ ውሽጦም ዘለዎም ናይቲ ስርዓት ባህሪ ይድንፅዎም እዩ ማለት እዩ ብዙሕ ኣረክቲ ኣለዉ ናበይኹም ትኸዱ ገሊስ ከምኡስ ዓይነት ዘረባ ይለኣል እዩ ሞ ኣይርዳእና ንህና እውን ዝብሉ ምክንያቱም ንፁር ዕላማ የብሉ ነቲ ውድብ ንፁር ዕላማ ሒዙስ ኣይፈልጥን እዩ ወያኔ ከም ወያኔ ኤርትራ ናፅነት ፍሪ ኤሪትርያ ኢላ ቃልሲ ጀሚራ ፍሪ ትግራይ ኢሎም ጀሚሮም ዓባይ ትግራይ ኢሎም ገለገለ ዘይብልዎ ነገር ኣይነበረን ከይሃሰብዎ ተሓዚሎም ኣዲስ ኣበባ እትዮም ማለት እዩ ወሎ ምሳዙ ዋ ይከኣል እዩ ማለት እዩ ሃንሳብ ቴሌፎን ክምልስ ሃሎ ዮሱፍ ደውላ ኣለ ኣይ ኣነችን ልመልስ ሶሪ ኣገዳሲ ቴሌፎን መፅያትኒ ነዚ የመልሲ ቤ ሕጂ ንፁር ዒላማ ሒዙስ ዝተበገሰ ውድብ ኣይኮነን
ገድሊ ትግራይ ዝበሃሉ ኣብ ጫ መስከበት ኣብ ሩባ ጫ መስከበት ኣብኡ ረሺንዎም ካብኡ እዩ ዝጅምር እቲ ቅልውላው ማለት እዩ። ዓባይ ትግራይ ዳህራይ ወሎ ምስ በፅሑ ኣይከኣል እዩ ማለት እዩ። ኣምሓራይ ክንገዝኦ ኢና ኢሎም ሲ ሓሲቦም ኣይፈልጡን ኣይንክእሎን ኢትዮጵያ ክንመርሓ ኢና ዝብል ሓሳብ ኣይነበሮም። ተደፋፊኦም ተደፋፊኦም ከም ዝከኣል ምስ ረኣይዎ እዚ ብሄር ብሄረሰቦች ብዝብል ኣትዮሞ ማለት እዩ ኣብ ቋንቋ ዝተመስረተ ኢሎም ናይ ሓሶት ፕሮግራም ነዲፎም ኦሮሞ ከም ክልል ጠጠው ኢሉ ግን ዓቅሚ ዘይብሎም ሰባት ኣምፅኦም ነቲ ህዝቢ ኦሮሞ ክመርህዎ ፈቲኖም ኣምሃራ ክልል ኢሎም መስሪቶም ኤርትራውያን ተጋሩ ኣብኡ ዝተወለዱ ኣካኪቦም መራሂ ኣምሃራ ገይሮሞም ማለት እዩ። በረከት ስምኦን ተበልካዩ ኤርትራዊ እዩ። ካሳ ተክለ ብርሃን ትግራይ ጭላ ዝተወለደ እዩ። ታደሰ ጥንቅሹ ከምኡ ትግራይ ሃውዜን ዝተወለደ እዩ። ኣዲሱ ለገሰ ኦሮሞ እዩ። ህላዊ እንታይ ምኳኑ ኣይፍለጥን። ክትሪኦም ከለካስ ኣምሃራ ዝበሃል መራሒ ኣይነበረን ሽ እቲ ዝገብርዎ ናይ ቅድሚት ሓደ ሰብ እንታይ ገልፆ ንወያኔ ኣብ ቅድሚት ነቲ ስልጣን እያ በቃ ናታቶም ተገድሶም ነገር ስልጣን እያ ነታ ስልጣን ክብሉ ኣብ ቅድሚት ዘሎ ፀገም ዝኮነ ነገር እንዳገበሩ ከይዱ እዮም። ቆሪፅካ ዝኮነ ነገር ክገብሩ ይኽእል እዮም ማለት እዩ። በቲ ዓዲ ይጥፋእ ህዝቢ ይሙት ኣያገድሶም። እዚ ኩሉ ዝዛረብዎ ገዲፎም ድማ ሕጂ ሚሊዮነራት ኮይኖም ኣለው። ናብ ትግራይ ተዘግእዝዎ እንኳ እንዳሃ ነይሩ ሰልዶም እቲ ዝሰርቅዎ ሰልዲ ኣብ ኣውሮፓን ኣብ ኣሜሪካን ቪላታት ይገዝኡ ሼር ይገዝኡ ደቅና ደቆም ቢዝነስ ሰባት ክገብሩ መጀመርያ እንታይ ሃሲቦም ኖ ደቅና ክትክኡን ኣለው እዚ ኢትዮጵያስ ክመርዋ ይክእልዎም ኢሎም ሃሲቦም ሓንቲ እዚኣ ባይብል ከም ንሪኦ ሓደ ሓደ ቦክሪ ወዶም ናብ ምስ ሚኒሊክ ሰዲድዎም ዝብል ፅውፅዋይ ከም ንሰምዖ ማለት እዩ ኣብ ባይብል ከለኮነ እሶም በዕሎም ከም ዝብልዎ ልክ ከምኡ ደቆም ካብ ኩሉ ኣካኪቦም ኣብ ቻይና ሰዲዶም ናይ ቅድሚት መራሒ ክገብርዎም ደልዮም። እቶም ቆሉት ድማ ፖለቲክስ ፀሊኦም ናብ ቢዝነስ ምስ ጠጠወዩ ፋሕ ኢልዎም ድማ ታይና ንገብር ሕጂ ኦሮሞ ህዝቢ ኦሮሞ ምስ ተሰአ ምስ ሶማል ከባእስዎ ጀሚሮም ጠመንጃ ንሶማል ኣዲሎም ብቦርደር ትንፋስ ክረክቡ ማለት እዩ። እዚ ናይ ብሃቂ ሃገሮም እዩ ኢካ ትብል ማለት እዩ። መንግስቱ ሃይለማርያም እዚኣ ጠመኔ ማለት ቾክ ማለት እዩ። ጠመኔ እንኳን ጠመኔ ማታመርቲ ድሃ ክልል ኢሉ ተዛሪቡ መንግስቱ ሃይለማርያም። እዚኣ ኣሕሪቃቶም ፋብሪካ ብፋብሪካ ክንገብራ ኢና ትግራይና ዝብል ድማ ትስኦም ፅልኢ ቁኖ ተቆኒን ከኣዲስ ኣበባ ምካደ ጂ ይሕፍር ኣሎ ትግርኛ ክዛረቡ ይሓፍሩ ይሽቁረሩ ኣብ ኣዲስ ኣበባ ማለት እነዚ ድኦም ተቃሊሶም ማለት ወያኔ ከም ስርዓት መትከል ዘለዎ ዕላማ ዘለዎ ክትብሎስ ኣይትክልን። ሰረቅቲ ጋንግስተርስ እዮም ብሓፂሩ ምዚኦም እንታይ ካ ተዘራረቡ ሓቂ ንምዝራብ መንግስቱ ሃይለማርያም እኮ እዚ ኩሉ ይቅተል እምበር ሰራቂ ኣይኮነ ኣይነበረን እኮ ተዋሃደ ኣብኡ እንኳን ዘይሕሹ ኮዮም ኮይኖም ቀተልቲ ሰረቅቲ ሓሰውቲ እዮም ኮይኖም እዚ ምዚኦም ሲ እንታይ ካ ተዛረበሎም እንታይ መትከል ኣለዎም ካብ ስልጣን ከይወርዱ ኢሎም ሲ ኣሜሪካ ይኹን ገለ ይኹን ኩሉ ኣትዮም ኢዶም ኣፋቢሎም ተዓዲ ሂቦማ ሕጂ ኣብ ኢትዮጵያ እንታይ እዩ ዝመፅእ ዘሎ ዝኮነ ናይ ፖለቲካ ሳይንቲስት ክትንትኖ ዘይክእለሉ ሁኔታ እያ ዘላ እታ ሃገር ትፈርስ ድያ እንታይ እያ ትኸውን እዛ ሃገር የተሓሳስበካ ነቲ ሪጅን እያ ትልክቡ ሕጂ እውን እንታይ ከም ዝደልዩ ኣይፍለጥን ቀቅድሚኦም እታ ስልጣን ከይስእንዋ ጥራይ ቀቅድሚኦም እንዳፈትሁ ክኸዱ
نتاع صغم زحال فولا طراي نا غبرو زكدو سرعات مزيوم تهابابير كانتا يخا تغبر بزي حافشاوي بزي سرعات بتعام دهوريو كريمناليو فيجن زي بلوم نتي زصحفو هغ منغست انكون زي فلتو سبات يوم مرجع يبلو حسوتيو مرجع زبحال ابي توبيا يلون free press ابي توبيا يلون زدلخايو ويب سايت كفيت كايتر تاعجلو حسوتيو نا غلي غلي فلاسو تاتي راي جي حزب يورمو ناي فلاسو حرفان ايكون انزلو اربعه زكون لالي فلاسون غدا زبحال ناي اورومو كنغبرينا ابتي انتو زبحال ابزي سبغن غرشا تفلطو انتو كلاس يشيطا بيطبيا سغابيج فلاسو بزي ريوكا بزي بدريو دما ماركاتو كلاس يشيط اب كلاس دما كوربشن تجميرو تباهيلوس كمزي مغارجا غيروم امونغو زكلسن تقولسن قداد كمزي كفيتوم ادا طرايوص مكنياتو متا تقولس كوربشن جميرا نتي تفلطو ابوي كلاس اندهابت كمزي اينت هبرتسب استفطرالو عدي بزابا كلت ديجيت يزاربو تگراي تكلكا كومو ايكونن سبز نبر زل تگراي باريس مسيلا حاسوت يعي مسلتن قلت ما قلتي حاضري يا اب ارترا مستغارو دمهيت نبر بزنبر لو يهاتوم نريتو منسيات كمي تايوم صغمو ناوز مس كنغرو كا يدنگ صكايو بقى مو ازي وياني زبحال سرعات مسلطانو كاب سلطانو كيلغسيلو كاباي كم زمصو زيفلت سلدي يدل allo بتا سلدي ريو دمازه اتو بزو سب كم زلو نفلتينا غن غزياوي نولق خاز غبر طقم يونبر زي كم اوي قوم نغر ززربلو يليون علي امن Okay, thank you. Assalamu alaikum. Assalamu alaikum. Assalamu alaikum. مرحبا بصوح سلمة يسمع على خدو؟ مرحبا هو حنزة ايكوت قبل اسمع الله اوكي سلمة على خدو؟ سمعنا لها؟ اما يكي اللي خندي اسكي ملك تهابني يا حوات؟ تساخير الله اوكي سلمة مايك نعها Thank you, Salam Ilyas. Thank you, Hawla Tasfai. I have a lot of people who have been here. I'm also a chair of you for those two wonderful books that I have come. I have been here for the last year. Very interesting. البوكس تاع حتى انا حضرت هذا حته كل شيء انت يا رحمن سلام قرب ثانك يو فاتانا زعباتنا يكون هذا 1998 2000 دولار من بو ويانين زنان من دولار كنا زعوك حتى كايز دلي تحتوي ابتا ثالثه ورا كتبدا حلا أبت كنت يوم من قصتنا جيرس كنا مخادم
ዝነበረ ጠቕጢ ጠቕጢ ዘለዎ ኣብ መንግስትና ንኢትዮጵያ ድማ 72 ሰዓት ሓውና ክንውድኦ ኢና ኢሎም ኣብስ ምፅ ክበሃሉ ከለዉ እዚ ኩሉ ኣምሹር ንስኻ ኣብ ኣዲስ ኣበባ ነርካብ ኣብ ኣዲስ ኣበባ ኮይኑ ኣብ ቢቢሲ ኮይኑ ኣብ ኩሉ ሮይተር ኮይኑ ዝፀሓፍ ዝነበረ ብዛዕባ ናይቲ ኩናት ከምዚ ኤርትራ ዝተሰዕረት ኢትዮጵያ ከምዝተዓወተት ገይሮም እዮም ዘፅዎ ዝነበሩ the reality on the ground seems to us otherwise. እስኻ ከለካ ኣብኡ እንታይ ነይሩ ሓሳብካ ወይ ዘለካ ኢንፎርሜሽን ብዛዕባ ነዚ ኩነት እዚ ኣዩ እስኻ ከማን ከምቶም ኢትዮጵያውያን ኣብ ዝነበሩ ዋላ ደገ ዝነበሩ ኤርትራ ተሳዒራ ኢልካ ተሓሰብ ነርካ ነዚ ኩነት ከመይ ነርካ ትርዮ ካልኣይ ነገር ድማ እንታይ ዓይነት ኣውትሳይድ ኢንፎርሜሽን ናብ ኢትዮጵያ ይመፅእ ነይሩ ብዛዕባ ናይዚ ኩነት ናይቲ ኣብ መወዳእታ ዝነበረ ንምንታይ ወያነ ከም ዝተቐበሎ ናይ ኣልጀርስ ኣብ መወዳእታ ኣብኡ ከለካ ድማ ንባድመ ስዕርና ኢሉ ስዩም መስፍና ውጁ ከሎ ህዝቢ ኢትዮጵያ ብቅዶ በረካ ወፂኦም ከበሮ ከታቅ ከለዉ ድሓር ድማ ተሓቂ ምስተፍንጠ ዝነበረ ሪኣክሽን እስኻ ኣብ ኣዲስ ኣበባ ስለዝነበርካ ፅቡቅ ሓበሬታ ኣለካ ብኢለ ዝሓስብ እሞ ብዚኣ ክተተብርሃልና ፅቡቅ ነይሩ እቲ ፕሮፓጋንዳ ምስቲ ሓቂ ክፈላለይ ኣለዎ ኣነ ኣብኡ ነይረ ብዙሕ ነገር ንፈልጥ ነርና ወላ ሓንቲ ቅድሚ ኣልጀርስ ምካዶም ዝተዓወትሉ ነገር ኣይነበረን ምስዓር ማለት እንታይ ማለት እዩ ኣብቲ ናይ ዓበይቲ ኣኬባታት ነይረ ያ ነ ኩሎም ወራራት ቅድሚ ከይተገብሩ ከለዉ ወራራት ቅድሚ ምግባሮም ኣብቲ ከም ሚድያ ኮሚቴ መጠን ውሑዳት ሰባት ኢና ንርከብ ምሳና ዝነበሩ ካብ በረኻ ኢሎም እንግዲህ ኣነ እውን ኣትየ ኣምሃሩ ብፍላይ ኣያቀርብዎምን ነይሮም ጋዜጠኛታት ኣይኣምንዎምን ነይሮም ኣብኡስ ዝዝረቡ ነገራት ነይሮም እቲ ውግእ ኣብ ቦርደር ክንውድኦ ኢና ዝብል ገምጋም ነይርዎ ኣብ ቦርደር እያ ትውዳእ ድሪኡ ተኺልካ ኣስመራ ምእታዊ ያ ፕላን ተገይራ ዝሓለቀ ሓሊቁ እቲ ውግእ ኣብታ ቦርደር ትውዳዕ ሻዕብያ ድማ ከምዚ እንታዮም ዝብሎ ሕልከኛ ውድብ ከምዚ ገለ ስለዝኾነ ተሳዒረ ክብል ዘይደሊ ውድብ ስለዝኮነ ኣይዛረብን ስቂልና ተኺልና ንኣቱ ኢና ናብ ኣስመራ ዝብሉ ሓሳባት ነይሮም ስጋብ ክንደይ ከይዶም ኣለው ኣብቲ ኣኬባና ዝተዘረበ ኣይኮነን ብካልእ መንገዲ ሰማዕናዮ እታ ሓንቲ እንታይ ፀገም ኣላቶም ከምዚ ይንዕቁናዮም ከምዚ ሓደ ሓደ ኤርትራውያን ሲ ገለ ይዛረቡ መስለኒ ኣነ ብዙሕ ኣያምነሉን ከምዚ ናይ ምንዓቅ ሓደ ኣጋመ ገለ ዝብል ወርዲ ይጥቀሙ ኣጋመ ኣውራጃ ማለት እዩ ሓንቲ ኣጋመ ኣውራጃ እዩ ዝፀርፊ ኣይኮነን ገሌገሌስ እዚኣ ግን ከምዚ ዓይነት ነገራት ናይ ቀደም ዝመፀ ገሌገሌ ዝስምዖም ኣለው እሞ እቲ ንዕቀት ክንጥውዮ ኢና ዝብል ሓሳባት ከም ዝነበሮም ይስማዕ ነይሩ ውሽጢ ውሽጢ ያቦ ስጋብ እቲ ወተሃደር ኣንስቲ እንዳጥነሰ ስጋብ ዝከይድ ዓይነት ጎስጓሳት ውሽጢ ውሽጢ በቃ እቲ ኤርትራዊ ማንነት ዝበሃል ኣጥፊእካ እቲ ዝንእቀካ ኣጥፊእካ እዮ ሪቨንጅ ምግባር ዝብል ከምኡ ነይርዎም በዓል መለስ ኣይመስሉኒን ከምዚ ዝነበሮም ከምዚ በዓል ስየ መለስ ሽ ኣይሰርሕን ፓራላይዝድ ገይሮዎ ነይሮም በዓል ስየ ከምኡ ዓይነት በዚ በዓል ፃድቃን ከምኡ ዓይነት ነይርዎም እቲ ዝንዕቁና እቲ ማንነት ክነዋርዱ ዝብል
እቲ ባእሲ ዘሎ ምስቲ ኤርትራዊ ህዝቢ እዩ ናይ ስርዓት ገለ ኣይኮነን ሕጂ ባእሲና ምስ ሻዕብያ ዩ ገለ ይብሉ ሓሶት እዩ ምስቲ ኤርትራዊ እዩ ባእሲ እዮም በዓል ገብሩ ኣስራት በዓል ስየ ምስቲ ኤርትራዊ እምበር ባእሶም ሻዕብያ ኣይኮነን እዚያ ሰባት ዘይርድእዎም ገለገለ ሕጂ እውን ወያኔ ካምቲ ምስቲ ስርዓት ምስቲ ኢሳያስ እምበር ባእሲና ገለ ሓሶት እዩ ከምኡ የብሎምን ምስቲ ህዝቢ እዩ ባእሲኦም እቲ ሻዕብያ ድማ እዚያ ይፈልጥ ነይሩ እዚያ ዝፈልጣ እዩ እንታይ እቲ ናታቶም ድሌት ገሌስ ይፈልጥዎ ነይሮም ባሬንቱ ኣትዮም ተባሂሉ ወላ ሓንቲ ኣይረከቡ ኣብ እቲ ሰብ ሒዙ ወፂኡ ምክንያቱም ውሁድ ህዝቢ እንድህር ኣለካ ኮፍ ኢልካ ኣይትዋጋእን እዚ ሚሊታሪ ሳይንስ ዝፈልጥ ይፈልጦ እዩ እንድህር ውሁድ ህዝቢ ኣለካ ትዋጋእ እንዳነቀልካ ትኸይድ ተዳኽሞ ሻዕብያ ከምኡ ነይሩ ኣብ ምስ ደርግም ዝዋጋእ ዝነበረ ሸመንተ ወራራት ዝሃለፉ ብከምኡ እዩ እግሪ እንዳተኸለ እንዳነቀለ እንዳነቀለ ይኸይድ ሓይሉ ክቁጥብ ኣለዎ መምህራን ገሌዮ ማእትዮም ኣብቲ ውግእ ናይ መንግስቲ ሰራሕተኛ እዩ ማለት እዩ ኣብ ኤርትራ ውግእ ወያኔ ድማ ነቲ ህዝቢ ሓረስቶት ዘይውዳእ ከምኡ ኢሉ ነይሩ ስዩ መስፍን ተዛሪቡ 2,000,000 ወተሃደር ክነምፅእ ንኽእል ኢና ኢሉ እቲ ዘይፈልጥዎ ስድራ ማለት እዩ ነቲ 2,000,000 ኣብቲ ውግእ ሞይቱ ህዝቢ ኤርትራ ሞራል ተተንኪፉ እሶም ድማ እቲ ዝነበረ ናይ ቀደም ቅርኒሂ ድዩ ዝበሃል እዚ ነቁ ናዮም ገለ ዝብልሲ ክነጥፎ ኢና ዓይነት ብጣዕሚ ዘሰንብድ ዓይነት እቲ ኣመራርሓ እዩ እምበር ህዝቢ ኤርትራን ህዝቢ ትግራይን ዘባእሶ ነገር የሎም ሕጂ እንኳን ኖዋር ኖፒስ ኮይኑ እንኳን ተራኪቡስ ኣብቲ ቦርደር ኣከባቢ ወይ ኣብ ሱዳን ክራከብ ብሰላም ይዘራረብ ህዝቢ እዩ ዝበእሶ ህዝቢ ኣይኮነን ግን እቲ ኣመራርሓ ሓንጉሉ ዝተመርዘ እዩ ብፍላይ ፍርቂ ክፋል እቲ ኣመራርሓ በዓል ኣብ ሽኡ ዝነበሩ ቅድሚእቶ ናይ ወራር ስለ ንዘራርብ ማለት እየ እሞ ባሬንቱ ኣትዮም ወላ ሓንቲ ኣይረከቡን ናይ ግድን ክምለሱ ነይርዎም ኣብ ኣሰብ ስጋብ 10,000 ቁሱላት እዩ ተረኪቦም ማለት እዩ ተሳዒሮም እዮም ተመሊሶ እጂ እንታይ ገይሮም ስዒርና ዝብል ፕሮፓጋንዳ ሰሪሮም ማለት ኣብ መሬት ከምኡ ኣይኮነን እቲ ሃቂ እቲ ምሰዓር ማለት ሄድኳርተር ወቂዕካ ደምሲስካ ማሪካ ክትሕዝ ከለካ ዕላማኻም ብሕጊም ክስዕር ከሎ ብኩናት ስዒርና በቲ ቤት ፍርዲም ስዒርና ኢልካ ክትዛረብ ትክእል ብክልቲኡ ኣይሰዕሩን ሓቂ ንምዝራብ ብክልቲኡ ኣይሰዕሩን ኣብ ውግእ ኣይሰዕሩን ኣብታ ቤት ፍርዲ ከይዶም ኣይሰዕሩን እቲ ፕሮፓጋንዳ ግን ኣብ ክልቲኡ ከም ዝሰዕሩ እዮም ዝዛረቡ ዝነበሩ ናይ በዓል ስዩም መስፍን ሓሶት ማለት ባድሜና ኣና ክስታይ ኮይና ባረንቲ ዋዕቲና እንታይ ጌርካ ባረንቲ ዋዕቲካ ሰብ ኣይረከበን ኣቑሑት ገለ ፅዒኖም ከይዶም ብኣድጊ ገይሮም ቅርስታት ኣፍሪሶም ኣብኡ ዝነበሩ መስኮት እዚ ፊኒሽትራታት እንዳነቀሉ እንዳፃዕኑ እንታይ ገብርዎ ፊኒሽትራት ነቀል ምስሳኑ ኣድጊ ሒዞም ገለገሊኦም ዝመፁ ቁስለኛ ክነልእልና ኢሎም ኣድጊ ሒዞም ዝመፁ እዚ ካውሎ ገለ እንዳፃዕኑ ብክሻ ኩሉ ከይዶም ካ እዚ ድዩ ምስዓር ማለት እዚኦም ገይሮም ዝፍለጥ እዩ እሞ እቲ ፕሮፓጋንዳን እቲ ሓቂን ክፈላለዩ ኣለዎ ታሪክ ክፀሓፍ ኣለዎ ዝበሃል ብከምዚ እዩ ኣነ ዝኣምን ፕሮፓጋንዳ ይሓልፍ እዩ ብሬድዮ ይንገር ብጋዜጣ ይወፅእ ገሌገሌ ይሃልፍ እቲ ሓቀኛ ታሪክ ስክን ምስ በልካ ሓቂ ይፀሓፍ ማለት እዩ ናይ ታሪክ ሓቀኛ ታሪክ ፅሒፍካ ምሕላፍ ንኩሉ ይጠቅም እዩ ማለት እዩ ምቲ ዝመፅእ ዘሎ ወለዶ እንታይ ተገይሩ ተፃሒፉ ክሃልፍ ኣለዎ ሕጂ እውን ናብ ፖለቲካ ዲስከሽን ከይኮነ መቼም ኣነ ኣብዚ ዝመፃ ኩሉ ናይ መፅሓፍ ጉዳዩ እዚ ብመፅሓፍ ዝትንተን እዩ ሕጂ ዝሓተትካኒ
ዓብይ ህቶ እዩ እዚ በዚ ብፋልቶ ክትውድኦ ነገር ኣይኮነን ሓደ መፅሓፍ ዝወፅኦ ህቶ ኢካ ሃቲትካኒ ብሓፂሩ እቲ ፕሮፓጋንዳ ይቀድም ኣሎ እቲ መፅሓፍ ድማ ህድ ኢሉ ይመፅእ ብከምኡ ኢና ንሪኦ ንወሎ ኣብዝሓልፍ ታሪክ ኢና ኩላህና ኣበርክቶ ክህልወና ዝግባእ ኢለ ዝኣምን ሓራይ ተስፋይ ሓወይ ዕረፍቲ እንድሕር ደሊካ ንገረና ክነዕርፈካ ምክንያቱ ብዙሕ ኢድ ደሎ ኣነ ሕቶይ ክሓትት ኣይክእልኒ ካብ ሕጂ ንኒ ማለት እዩ እሞ ከነዕርፈካ ሓደ ሙዚቃ ክንገብር እንታይ እንታይ ሓሳብ ኣለካ ንገረኒ ማይክ ትሰቲ ሻሂ ገለ ኖ ኣነ ኣይደከምኩን ፀገመ የብለይን ክንቀፅል ሓራይ ንበዕለይከ ኦኬ ሰንሰለት ትሽዓተ ማይክ ንዓኸ ወይ ንዓኸ ራይ ስማዕ ኣለኹ ዶ ስማዕ ኣለኹ ዶ ኦኬ ሓራይ ተስፋይ ገብራ ብጣዕሚ ነመስግነካ በቲ ኩሉ ትቦ ዘለካ ኣበርክቶን በዚ ኣብዚ መፂኻ ነዚ ፍቓደኛ ኮንካ ነዚ ሓበሬታን ሕቶ ነብስን ክትበና ብምፃእካ ኣዝየ ዘመስግነካ እታ ሕቶናተይ ግና ያው ከለኹ ንእሽተይን ሓፃርን እያ ብናትካ ትዕዝብቲ ኣብ ኤርትራ ክፈርዩ ዝኽእሉ ወይ ድማ ዝፈርዩ ዘለዉ መፅሓፍቲ ከመይ ትሪኦም ወይ ብሕጂ ከመይ ክትፀሓፊ ትብሎ ተስፋታት ዘለዎ ክፅሑፍ ክወፅእ ትብሎ ወይ ነዚ ክደርሱ ክፅሑፉ ዝኽእሉ ሓያላት ኣለዉ ኢልካ ዶ ትግምት ኣብቲ ትዕዝብትካ ከመይ ይመስለካ የቕን የለይ ኣብ ኤርትራ ፀሓፍቲ ኣለዉ ክእላታት ኣለዉ መንሰያት ኣለዉ ዓበይቲ ኣለዉ ግን በቲ ዓቅሞም ደረጃ ፅሒፎም እዮም ኢለ ኣይኣምንን ማለት እዩ እቲ ምክንያት ከምቲ ደራሲ ክፈላለየ ይክእል እዩ ገሊኡ ምስቲ ስራሕ ተደራሪብዎ ክኸውን ይክእል እዩ ገሊኡ ኣይኣገበሉን ይኸውን እቲ ዝፀሓፈሉ ኮፍ ኣቢልዎ ክኸውን ይክእል እዩ ዝክእሉ ሰባት ከም ዘለዉ ግን ይፈልጥ እየ ግን ከምቲ ክእለቶም ኣይንርእን ብዙሕ ኣይንርእን ሕጂ የበጋግስዎም ኣለዉ ብፍላይ መንእሰያት ክፅሕፉ እቲ ባህሊ ሕማቅ ነይሩ ማለት እዩ ማለት ፅሑፋት ኩሉ ሻዕ ካብ ውልቅካ ኣውቶባዮግራፊ ክፀሓፍ ኣለዎ እቲ ኣውቶባዮግራፊ ተኣኪቡ ሶርስ ይከውን ንታሪክ ንታሪክ ፀሓፍቲ ሶርስ ክኸውን ይክእል እዩ እዚ ዘይምፅናሕ ሕጂ ረኣይዎ ናይ ደርግ ዝነበሩ ጀነራላት ኮሎኔላት ዝፅሕፍዎ መፅሓፍ ረኣይዎ ብዙሕ እዩ ብጣዕሚ ብዙሕ እዩ ካብ ብኤርትራ ወገን ሓደ የሎን ማለት እዩ ዝተፃሓፈ እቲ ባህሊ ኣይፀንሐን እሞ እሱ ጎዲእዎ ቀደም ሕጂ ናይ ምንባብ ባህል ፅቡቅ ነይርዎ ገሌ ባህል ይሰምዕ ማለት እዩ ኣብ ኤርትራ ጋዜጣታት ናይ ቀደም ገሌ ክትርኢ ከለካ ከምኡ በዓል ወልደ ኣብ ወልደ ማርያም ዝፅፍሉ ዝነበርሉ ግዜታት ክትርኢ ከለካ እቲ ሃሳባት የደንፅወካ እዩ ማለት እዩ ሕጂ እቲ ፌስቡክ ጀነሬሽን ፅልዋ ገይሩ ይኸውን ይክእል እዚ ናይ ኤሌክትሮኒክስ ነገራት ምምፃእ እሱን ኣዳኺሞ ንኤርትራ ጥራይ ከይኮነ ኣብ ኩሉ እዩ ኣብ ኢትዮጵያ ጋዜጣ ይመውት ኣሎ ኩሉ ሰብ ኣብ ሞባይሉ ኮይኑ ኣሎ ጋዜጣ እሱ ብጣዕሚ ሓሲብዎ እዩ ኢልካ ትሓስብ ኣብ ኢትዮጵያ ኤርትራ ጥራይ ገለ ከይኮነስ ኣብ ሙሉእ ዓለም እዚ ናይ ኢንተርኔት ኣቨለብል ምኳን ኣብ ኩሉ ኣብ ኢድካ ኣቨለብል ምኳን ናይ መፅሓፍቲ ናይ ምንባብ መፅሓፍ ናይ መፅሓፍ ዝነበረ እድል ይቀትሉ ኣሎ ማለት እዩ ብጣዕሚ ሓደገኛ ኩነታት ይቀትሉ ኣሎ ብዘይ መፅሓፍ ድማ ዝኾነ ነገር የለን ኣብዚ ኣለም ብፍላይ እቲ ናይ ምንባብ ባህሊ ንድሕር ሞይቱ ብጣዕሚ ሓደገኛ እዩ ሞ ኤርትራ ነፂልካ ክትሪኣ ኣይትክእልን ናይ ዓለም ፓርት ኦፍ ደ ወርልድ እያ ስለዚ ከምኡ ፀገም ዘሎ ይመስለኒ ዝኮነ ኮይኑ ግን እቲ ዝምልከቶ ኣካል ማለት ኣነ ናይ መንግስቲ ኣካል ኣይኮንኩን እቲ ዝምልከቶ ኣካል ከም ዝሰርሓሉ ግን ይእዘበ ማለት እዩ ፎር ኤግዛምፕል ቡክ ፌርስ
يجبريون باب عمتو بحصور مصحفتي سبسيدايز اندا تغبرى سبات كغزو يجبريو جن مهتمي واغا كبور مخانو ما يتحاسسبني مالت امريكا يحاسر مالت كابير تراك تاتمسي حاله مصحف كتاتمسي امريكا يحاسر زيزي بطعم يسنبدكا مالتيو مصحف انتايو صغان بزو هايفلطوني جن زكونه كوينو ورقت صغم ديو قالي انتايو سبد ما انا مغزا اقمو زياده مصحف حاتيم كاس ميتين قالي كتشيط ابيرترا كبيديو مالتي دموز كنديو ادي سب دموزو كنديو مو ميتي كلت ميتي اوصيو مصحف غزال كابيرترا كمي غير كات حسب مالتي بكومو صغمالو حجيس ادي هادي درستي زفلطو مالو يصحفو مو ابداغا وحد مستشطه تبساچوم يدربي ووتي بن هاي تصفن قالي زبلو الله سلازي زي تي ناي منغستي اكل كاسبلو زغبا نغري مسرني صغم جن الله صغم الله ليزا امن اوكي هراي جيم الله هارو جيم ما يقنعها اوكي جيم حاده جيم كلته جيم سلسه اوكي تمسغن ادوناي تمسغن ادوناي الله هذا سوري اوكي هتقال الله مع الله اوكي ثانك يو سلامات كلهم بهلاي تعالي ورغاشانا هذا حوس تزي زي هذا تبدو لو ما جرى صح جي مايك جعلك على الله او ماي جاد اوكي جيم اندي حسام عنا لك هونكا باك جراوند لك اندغنا فور سام ريزن اتي مايكا ناي بحقي شو انت اي مربحل وعوع له سلازي استخاخيل كان اندغنا انا نخلق لك اي مايك نعها كلهم كتوردوا ريال لكم برناتي مايك كما نونو دحان تسفى يبقى خلو دحاني خا حجي تبو نيرا حزان دقنا ما انا خورد الكاي اوكي ربش اتربش تقول لي تتفى دحنا لها ايربش كان نو ايربش كان اوكي ما طبعا لا ما ده يا حراي مجمرتا كلهم سلام قلاي ثاني وكبر تتفى خالي زعابه خا سلام تاع مغناتو هو سب مسزبو صفات خبرت نيمودا عبي ميزان زلوه مالتي زي خاتنا تخاني رينيك أبريسو خاني زي تتحيكا زلها عبي صراح نفحك إذا سكفنا نجري نيرو جيجن السخاء بكل انتو نخامونو أسلا زلو بتتخطقا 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 نزي بس خمتا جل رئيها مالتي خمتا جل زوم تغادرتي تغادي لهم نزل على منتنا زوم ترنا ساخاني أبدي حياة سرح بذلك كفاية زلنا أملاك أدمنت أننا هفاينا نبت بقى في حتى يخاتو أنا حدا نقرأ له جزء عبار زوم ناي أوروميا أورومو زبالتي خبز حالة مرحتنا جزاتنا إيشوكيا زنوبرو بذلك كفاية وريدوهم كمزبتي نفحك زفكحكحي نقري ما أصوم أتوم ماجوري كأتوم زبوزي حقا أصوم يوم سيدي نقابلنا إذا حجي بحر ويانا من صوصي لازم نجر إذا سي
ክሳይ ነው ገርዎ ትብል አባራቲ እወዶ ትብል አሞዳታ ከታና ኢትዮጵያ ነገርሲ ኦሮሞዲዮ ማላ ኡጋዴንሲ ከመይ ከሆነ ኢልካ ተብል ኦኬ ሞ ማይክ ፍሪ ቴንክ ዩ ኦኬ እዚ ናይ ኦሮሞ ጉዳይ አንተይ ትንከፋብለይ ይወለኹ ህዝቢ ኦሮሞ አቡይ ጉድአት ዝወረዶ ህዝቢው ውጹ ህዝቢው አብርትራ እንዳመጸ ከመውት ዝግበር ዝነበረ ህዝቢው ባህሉ ማንነቱ ከከድ ከቢት ጸቅጢ ዝተገበረሉ ህዝቢው እጅ ዘለው ለዶ ግን ቆማ አይኮንም ከም ሂስትሪው ዘዛረብ ዘለው ቀሮ ይባል ቀሮ ማለት መንሰይ ወይም ሸባብ ማለት ነው ቀሮ እቲ ጭቆና እጅ ንብሎ ዘለና ከም ታሪክ ይፈልጦ እጃይ ፈልጦን አኔ ዘራርቦሜ ወ ቀደም ነሩ ይባል ገለ ይብሉካ ማለት አብ ንህና ዝበጻህናሉስ ቀረባ ግዜው ግን ከም ቀደም ነው ዝርእዎ መስል ተመንሰያት ኦሮሚያ ሀደ ኤርትራዊ ከፈዘለው ስምዒት ሀገራዊ ስምዒት አይ ኦሮሚያ ስምዒት አብ ደረት አፍልቡ በጽሁሎ ማለት ሞን ድህሪት ከመለስ አይከብ እቲ ዘተሐሳስብ ቀንዲ ነገር ህጅንታዩ ሰላማዊ ሽግግር ከህሉ ከግበር ይከአል ዲዩ ዝብልዩ ከትሮ ካልሃ እቲ ሀድነት ኃይሊ ሀድነት ኢሉ ንነፍሱ ዝጽዋ ኃይሊ አምሃርኛ ኢትዮጵያዊነት ክብል ከሎ ወይም ኢትዮጵያ ክብል ከሎ አምሃራ ናምሃራ ባህሊ አምሃርኛ ኦርቶዶክስ ሃይማኖት አረንጓዴ ቢጫ ቀይ ባንዲራ እዚያ ኢትዮጵያ ዝፈልጥ ካብዚ ወጻ ይዛለ ኢትዮጵያ አይመስሎን ሁሉ ነዚህ ከሰግድ ዝደልይ ኃይሊ አለ ሀደ አርሲ ዝተወለደ ኦሮሞ ጸውይካ ካብዚው ምስኪ ሀደ ምረጽ ተበልካዩ ሀደ አይመርጽልካ ናታ አይኮኑኒ ብለካ ሐሙሽቲው ወያርባት ሁሉ ናታ አይኮኑኒ ብለካ ከመይገ እንታ አይነት ኢትዮጵያ የማሞ ትመስረት አህመድ ኢብራሂም አህመድ ወይ አህመድ ኢብራሂም በተለምዶ ድማ ግራኛ አህመድ ተባህሉ ዝጽዋ ናይታ ናይ ቀደም መራሂ ነው እዚ አቦናዩ መራሂ ናዩ ዝብል ኢትዮጵያ አብ ኢትዮጵያ ዝነብር ህዝብ ያለው እሱ ወረራዩ ፈጽሙ ዝብል ድማ አለው ማለት አጤ ምኒልክ ዝባል መራሂ ነው አብ ኢትዮጵያ እዚ ቅዱስ ሰብዩ ካብ አምላክ ትህቲ አምላክ ማረ ኢየሱስ ክርስቶስ ዝኾነ ሰብዩ ዝብለካሎ የሎን እዚማ ጨካን በህይወት ተዝነብር አፍ ቤት ፍርዲ ከቀርብ ዝግብኦ አውሬ ሸይጣን ዝብለካሎ አብ ታሪክ ስምም የሎን ታሪክ ንግደፎ ዝብላሎ ሞት መጽ ዘላ ኢትዮጵያን ታያትኸው እዚ አብዚ አድማ ዝገደደት ሀዲ ሀዲ ግዜ ክትሪ ካለሃስ ሀዲ አምሃራን ሀዲ ኦሮቦን ኮፊሎም ክዘራረቡ ይክሉ ዲም ትዝመጽ ዘሎ ግዜ የታሐሳስ በካዩ እሞ እቲ ሀደገኛ ኩኔታ ትዙ ዘሎ ፕሪዲክት ክትገብሮ ዘይካል ኩኔታ ይመጻሉ ብስፒድ ይዝመጽ ድማ ዘሎ እሞ እጂ አብ ኦሳ ዝባል ኮንፈረንስ ቀኒና አቡስ እቲ ንዘራረብ ነየምና እቶም አበይቲ ዝባሉ ፖለቲካ ሳይንቲስትስ ኢቭን ፕሪዲክት ገብሮ ዘይክሎ ኩኔታ ትዘሉ በአይ አቅሜ ናብዚ ይኸይዳሉ እቲ ናይ ኢትዮጵያ ኩኔታ ትዘረብ አይክእለን ብኩሉ ወገን የዘራርቦም
ታዩ ዝመጽ ዘሎ ዝኾነ ሰብ ፕሬዲክት ዘይገብሮ ኩነታት እዩ ዘሎ እሞ ሪጅናል ኮንትሪቢሽን የድልዩ ኣብዚ ከባቢ ኣብታ የጀሚላ ና ትብል ዘምፃ ኽዋስ ኣብ ሆርን ኦፍ ኣፍሪካ ደረጃ ዘተ ክግበረሉ ይግባእ እዩ ኢትዮጵያ እንደርፈሪስ ኤርትራ ንብኤርትራ ብጣዕሚ ሓደገኛ ኣብ ኤርትራ ሓዊ ተለኩስ ኣብ ኢትዮጵያ ሓዊ ተለኩሱስ ተወሊዑ ኤርትራ ብሰላም ክትነብር ኣይትክእልን እያ ሶማል ከምዚ ኮይናስ እንታይ ድዩ ተረኪቡ ከባቢና ህውከት እዩ ተረኪቡ ስለዚ ናይ ኢትዮጵያ ሰላም ናይ ኢትዮጵያ ሃያል ሃገር ከባቢኣ ኣክቢራ ትነብር ዲሞክራሲያዊ ሃገር ክትከውን ምግባር ንኤርትራውያንን ረብሓ እዩ ብከምዚ ደረጃ ዝሃስቡ ከባቢያዊ ፍታሕ የድል እዩ ዝብሉ ኣተሓሳስባታት ኣለዉ ኣብ ኤርትራ ናይ ኢትዮጵያውያን ብዙሕ ኣለዉ ንራከብ ኢና ከምዚ ዓይነት ሓሳባት ንዘራረብ ኢና ማለት እዩ እቲ ዘተ ዘድሊ ብከምኡ እዩ ኦሮሞ ኣለዉ ፍሉጥ እዩ ምስጢር ኣይኮነን ኣብ ኤርትራ ግንቦት ሰብ ኣርበኞች ግንቦት ሰባት ኣለዉ ኣብ ኤርትራ ኣብ ሶማል ኣለዉ ብዙሕ ዝተፈላለዩ ኢትዮጵያውያን ወይ ኢትዮጵያ ኣብ ኢትዮጵያ ትበሃል ዓዲ ዝነብሩ ሰባት ኣለዉ እንታይ እዮም ክገብሩ ዝኽእሉ እዚስ ንኣቶም ንፅበዮም ኢና ማለት እዩ ወዲ እያ እዚኣ የቀኒየለይ የቀኒልና ተስፋ ይሓውና ተመስገን ኣዶናይ ኣለካ ዶ ተመስገን ኣዶናይ ማይክ ንዓኻ ተመስገን ኣዶናይ ተመስገን ኣዶናይ ሓደ ተመስገን ኣዶናይ ክልተ ኦኬ ኦ ክትሕዝ ኣይከኣልካን ኦኬ ሓራይ ምበዓለይከ ድሕሪኻ ደሎ ሰብ ክሕዝ ዩ ኣብ ትኽእለሉ ሰዓት ምልክት ሃበኒ ኦ ሪድ ስለ ድሃለዎ ድዩ ኦኬ ሕጂ በል ሕዛ ሕጂ ኸ ሶሪ ኣብዛግድ ኦኬ ከኦን ኦኬ ታንክ ዩ ታንክ ዩ ኣለኹልኪ ሰላም ተስፋየ ከም ሰብ ብጣዕሚ እየ ዝፈትዎ እቲ ፅሑፍካ ታሪክካ እታ መፅሓፍ ሓንቲ ጥራይ ከም ብብዕዲ ረኪበ ዘሎ ኩናትካ ኣምሓርኛ ስለ ዘይክእል እታ መዘክርቲ ጋዜጠኛ ጥራይ ኣንቢብያ ብጣዕሚ ደስ ዘብል ዛንታ እዩ ዘለካ ዋላቲ ፅሑፋት ከማራተ እዮ ኣነ ርእቶ ኣላትኒ እቲ ኩሉ ዝፅሕፎ መፅሓፍቲ ሲ ልክዕ ከምቲ መዘክር ጋዜጠኛ ናብ ትግኛ ዝትርጎም ፅቡቅ ነይሩ ብዙሕ ንኸሰብና ነርና ባህላየ ከም ርእቶ ማለት እዩ እዚ ካልይቲ ኤገን ሕቶ ኣላትኒ ንስኻ ከም ታሪካዊ ተመራማሪ መጠን ፈጥ ኢካ ኢለ ስለዝግምት ዝሓተካ ዘለኹ ኩሉ ግዜ ብወገን ኢትዮጵያ ዝሰምዖ ዛንታ ኣሎ እሱ ከዓ እንታይ እዩ ኤርትራ ኣካል ኢትዮጵያ ብታሪክ ካብ ቅድም ኣብ ትሕቲ ኢትዮጵያ ነራ ገለ ዝብል ዘረባት ኣሎ ኢትዮጵያ ናይ 3ለስተ ዓመ ዘለዎ ሃገር ታሪክ ዘለዎ ሃገር እያ ገለ ባሃል እዩ ብገሊኡ ድማ እንታይ ትሰምዕ ኢትዮጵያ ሲ ኣብ ካልኣይ ኩናት ዓለም እያ ተሰሪሓ ኢትዮጵያ ዝበሃል ስንከባን ኣይነበረን ኣብሲኒ እያ ትበሃል ነራ ኣብ 45 ቲ ካርታ እቲ ሓንቲ ዝወዲዩ ሓዳሽ ሃገር እያ ሶ ኤርትራን ኢትዮጵያን ሲ ሓደ ኮይነ ናይ ፈጣን እዩ ማለት ብዘይካ እዚ ፌደሬሽን ፈሪሱ ደርጊ ከ ኤጌን ዝቆፀሎ ክሳብ 96 ሓደ ኮይነ ናይ ፈጣን እዩ ማለት እዩ ሕጂስ ነዚኣ ክተብለለይ ክተብርሃለይ ሒዝካ እንተሃሊካ ማለት እዩ ተስፋሓዊ እቲ ናይ ትርጉም ኣንተ ወይ ተዛሪበዮ ኣለኹ ይትርጎም ኣሎ ብዝተከኣለ መጠን እታ ኣንቢበያ ዝበልካያ ትርጉም ድኹም እያ ነራ ካብኡ ብዝሓሸ መንገዲ ክንትርጉም ንፅር ኣለና እታ ዘላትኒ ኢንፎርሜሽን ከምዚኣ እያ እቲ ናይ ኢትዮጵያ መሰራርታ ኣብዚኣ ሓዳሽ መፅሓፍ ፅቡቅ ገይሩ ተገሊፁሎ እስካሁን ከምዝጠቀስካዮ ኢትዮጵያን ኤርትራን ብሃንሳ እዮም ተመስሪቶም ኢትዮጵያን ኤርትራን ጥራይ ኣይኮነን ኣዲስ ኣበባን ኣስመራን ብሃንሳ እዮም ተመስሪቶም ምኒልክ ገዛውቲ ክሰርሕ ምስ ጀመረ ኣዲስ ኣበባ ጣልያን ድማ ኣብ ኣስመራ ገዛውቲ ይሰርሕ ጀሚሩ ነሩ ብሃንሳ እዮም ጀሚሮማ ኣውሮፓውያን ጣልያን ይኹን እንግሊዝ
ፈረንሳይ ኮይኖቪየም ኢትዮጵያ ተባህል አዲ ክምስርት ምኒልክ አታባቢውም አይነበረትን ጥራይ ኮይኮን አይፈልጥዋን ታዲ ንመጀመሪያ ግዜን ቀይ ባህሪ በአይኑ ዝራአይ ናይቱ ኢትዮጵያ መራሂ ኃይለ ስላሴ ቀድሚኡ ቲ ባህሪ ሪኦም አይፈልጥ አሉላ ሳሆዩ ትድራይ አይኮን ሳሆን ኦሮሞኒ በዲኡ ሐማሴን ዩዝብሉ አሎ አብዚያ መጻፍ ተቅሰዩ ለሁ 10 ዓመት አብ ከበሳ አካባቢ ነሩ ቅድ ይጥላል መንጻ ኩሉ ይመጽነሩ ቱርክ ይመጽነሩ ናይ ትግራይ መኳንንት ይመጽነሩ ግብጽ ይመጽነራ መሐዲስት ይመጽነሩ ደሃራይ ማቲ ሃያል ጥልያን መጽዩ ኩሉስ እንዳመጸ ግብሪ ቀረጥ ይhattት ነሩ አቡሽቲ ዘለው ኤርትራንም ይቃለሱ ነሩ ቲያቂ ዚዩ አብታሪክ ትንተና ከይን አጥቱ በዚያ ህጽር ከበላ ግን እዚያ ሐዳሽ መጽሐፍ የኑረ ነቢ ማህደር ትርጉም ያ በትግርኛ ኦክቶበር ትረከባይካ ግን ከምዚ አይነት ህቶ ጽቡቅ ገሮም ዝምልሱልካ መጽሐፍቲ ግን ሀበሬታ ከበካ ይከለ በትግርኛ ካብዝ ተጽሐፉ ናይ ዘምህረት ዮሐንስ መከተ አንጻር ኤርትራ መከተ አንጻር ኢጣሊያዊ መግዛቲ ትብልን ሀዲድማ ካለ ክልቲኦም ከመወከሲ ከነግረካ ይከለ ጽቡቅ ገሮ ተንቲን ወሎ ካልኦት መጽሐፍቲን ይህልዮም ጉግል ክትገብሮስ ትኽእል ካይለ ይኣምን ሓራይ ኣማንኤል ኣለኻዶ ኣማንኤል ተስፋይ ሓወይ እንድሕር ንኣሽክትለ ኮንካ ነገረኒ ኢኻ ኦኬ ጎኦን ኦኬ ታንኪዩ ተስፋይ ኣነ ሕቶ ኣለኒ ተስፋይ ከም ፀሓፍን ከም ናይ ታሪክ ተመራማርን ኣብዚ እዋን እዚ እቲ ጂኦፖለቲክስ ኣብቲ ከባቢና ንቀይሮ ተራእዩ ዶ ይመስለካ ወላስ ሕጂ ተስፋ ዘለዎ ኩነታት ንክቅየር ንፅበየሉ ኩነታት እዩ ዘሎ ኣብ ርእሲኡ ከዓ ተስፋይ ኣብ ኦሮሞ ተወሊዱ ዓብዩ ድሕሪ ኩነታት ናይ ወያነ ነስመራ መፅኡ ኣብ ኦሮሞ ድ ተመርዒው ወላስ ኤርትራ ምስ መፀ ሓዳር ገይሩ ኣቦ ክንደይ ቆልዑት እዩ ክንደይ ቤተሰብ ኣለዎ ብከመይ ከነብር ብከመይ ከተመርዒው እዚኻ ኣውርቶይ ተክገልፀልና ፅቡቅ ነይሮ ማይ ክፍሪ ታንኪዩ እቲ ናይ ከባቢና ኩነታት ሕጂስ ጂኦፖለቲካዊ ኩነታት ንምግላፅ እቲ ጉዳይ ዘይበሰለ ጉዳይ እዩ ሕጂስ ክትንትነሉስ ከቢድ እዩ ማለት እዩ ዝሓለፈ ግዜ በዚ ጉዳይ እዚ ዝፀሓፉ ፅሑፋት ይርአዩ ነይረ ኢሳያስ ዝተዛረቦም ይሰምዕ ነይረ በዓል ሕርማን ክኾን በዓል ወያኔ ገሌ ዝብልዎ እዚ በቲ ባህሪ ከባቢ ዘሎ ኩነታት እቲ ናይ የሃይለ በላይነት ምልዋጥ ብኣምሃርኛ ገረያ ሶሪ ምልዋጣት ገሌ ይመፅእ ኣሎ ግን እዚስ ንምትንታን ኣድቂቆም ዝከታተልዎም እቲ ጉዳይ ፅቡቅ ኢንፎርሜሽን ዘለዎም ሰባት እንኳን ኣፍ ልቦም መሊኦም እዚዩ ክብልዎ ዝክእል ኣይኮነን ምክንያቱም ትፈልጥዎ ይኹም ነዚ ናይዚ ከባቢና ኩነታት እዚ ዘለናዮ ቦታ እዚ ባህሪ ቀይሕ ባህሪ እስትራቴጂካዊ ቦታ እዩ ህጂውን ፉ እዩ እቲ እስትራቴጂካዊ ምኳኑ ገሌ ዝብሉ ኣሎ ሓሶት እዩ እቲ ከባቢ ህጂውን ኣድላይ ቦታ እዩ ኣብ ኤርትራ እንታይ ማኣድን ከም ዘሎ ገና ኣይተፈልጠን ወርቂ ወፅያ ተባሂላ ክንደይ ነገር ተፈጢሩ መኒ ከምኡ ዝበለ መርገም ክኮነካ ይክእል እዩ ነዳዲ ገሌ ነዳዲ እንተዘይመፀ ምነይ ሓንሳብ ኣንሳብ ናይ ኮንጎ ክትርኢ ከለካ ነዳዲስ እንተዘይርከብ ይሽ ትብል መፂኦም ኮንጎ ተገበሩካ እንታይ ካትከው ነዳዲ ክርከብ ከ ሞ የሰንብደካ ወርቂ ተረኪባ ተባሂሉ ክንደይ ዓይኒ ፖታሽ ተረኪቡ ተባሂሉ ክንደይ ነገር ይመፅ እቲ ቦታ እቲ ክሊማ
ዘምጾ ሳቤን በጣም ሐደገኛ ነው። ኦሮሞ ስጋብጅ ነጻነቱ ዘይረከበ በቲ ዘለው ሀብቲዩ ኤርትራዚ ኩሉ ኤርትራውያን ዚ ኩሉ ስቃይ ዝረኩ ዘለው በቲ ቦታ አለው ተባይሉ በቲ ዝግመት ሪሶርስ ዩ ደሞ መርገም ከከወንም ይከሉ ዚ ሀብት ዝባል ነገር ነቲ ዝመጽ ዘሎ ወለዶ ምህል ሀብዶ ይሽ ኩሉ ተበላ ሐንሳብ ሐንሳብ ደሞ ስለዚህ ረከብ ካጥራይ ሀብቲም ካማለት አይኮነን መጥፊእ ኻም ኸውን ይኽእል እዚ ሀብት ክርከብ ከሎ ሶማሊ እንታይ ዲዚ ኩሉ ፋህ ዘብላ ዘሎ ፖንትላንድ አሎ ዝባል ነዳዲ ካብ ሊቢያ ዝበዝሐ ነዳዲ ጾሮ ይድማ ብቀሊሉ ክጻረ ይዝክል ሞ ቲካባቢና ክት ገልጾ ከለኻ ታዩ ምስጅቡቲን ታዩ እዚ ኩሉ ምስሐብ ዝመጸ መንዩ ደፋፊኦሞ ንምንታይ ኢላማ ኢልካ ከታስብ ከለካ ካል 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 ስቶሪው ዘለ ሰብ ኒው ሰሚኡ ጅቡቲን ኤርትራን ተባይሱ ይብል ታይ ዘባእሶም ብዙ ምስጥራት ይሉ ይኾን ሰምኦ ማለት መንዩ ደፊኡዎም እጁስ መን ይመጽዩ በዚህ ተበሉካበቲ በቲ ተበሉካበቲ ይመጽዮም ኤርትራውያን አሳይለም ካህቱ ይህተትዮም መንእሰይ ከወጽ ስብርወር ራቢሉም ከምዘ የለካ አገብሩካ አሜሪካ የዘለኳን እቲ ናብራ ፍልል ይሩኤ የዘለኩሞ በጣም ይዘገርመኝ ማለት ኳሊቲ ኦፍ ላይፍ እሞ እዚ ከም ሶሪ ኩሉ ከቢድ ርስቲ ብሎ ለኩም ተልዕልዎ ዘለኩም ሓሓንቲ መጽሐፊኩም ተልዕሉ ዘለኩም እቲ ተልዕልዎ ርስቲስ ዝውድእ ኣይኮነን መጽሓፍ ይባ እሞ እቲ ዝሓተት ካንሄቶ ዘይበሰለ ጉዳያት ኣሎ ናበይ ተስፋዩ ክትብሎስ ኣይትክእል እንታይ ኣሜሪካ እንታይ ከም ተምፃልካ ኣይትፈለጥን ስለዚ እዚኣ ብከምዚ ዝሓልፋ እቲ ናይ ውልቀይ ዝሓተት ካኒ እዎ ተመርአ እዚ ትግርኛ ዘፅረኽዎ ድማ በቶም ቆልኡት እዩ ብዙሕ መዘራረብ አለና በትግርኛ እጅስ የጽረ ያለሁ ገና ከጽረ ለዛምን አማርኛ አይክሉን ተምቆሉት በኤርትራ ስለዚህ ይክሉ ምሶም በትግርኛ እንዳ ተዛረብኩ እዚ አዘዛረብኩም ዘለኩ ኮሌጅ ናይ እዚ አዝምልሰልካ ሐራይ ተስፋያ ሐውና ይቀኔልና ማይ መትከላዊት ቅድሚ ማይ በላይ ዲኽነርኪ ድሕሪ እስኪ ሪምና ሐው ያብዚ ያሐግዘኒ ቅድሚ ኢዲያ ኔራ ድሕሪ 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 ማይ በላ ኦኬ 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 ዘን ማይ በላ ኦኬ ማይ ክላቂያ ግደፊያ ማይ ከመትከላዊት ሐፍተይ ኦኬ ማይ በላ ማይ ክናዓኻ ቴንክ ዩ ኦኬ اسمعوا لي خليه اوكي مجمرا كمسكنا كيفاتو اتو دراسي تسفاي جبراب بزوحة كزي ما تصحفتها فتاتيشنا وين نرغبوينا محارينيا انا مبوين سلنخيل مالاتيو قال حتو تاتا اللوانقن تعشو مخت قورا اللي مالاتي السن كانتا عب ኣብዚ ናይ ዝሕጂ ዘሎ እዋን ታሪክ ህዝቢ ኤርትራ ክብልሉ ዝፅዕሩ ገዳዓት ኤርትራውያን ከምኡ ውን ኢትዮጵያውያን ኣለው እዚኦም እንታይ መስ ኣለካ ካልእ ትሕተይ ከዓ መልባት ኣብ ኣሜሪካ ኣብ ናይ ኦሮሞ ኣጋጣሚ ኣኼባ ኣብ ዝነበረሉ ገዳ ተስፋየ ገብረኣብ ዝበሃል ማዕርግ እዩ መስለኒ ተዋሂብካ እሞ ብዛዕባ ኣቁር መብርህ እንተትበና ብሳሳይ ከዓኒ እቲ መፅሓፍትኻ ቀዲምና ውና ኣድሚ ዛ ሕግሮ ከም ዝነበሩ ናብ እስራኤል ብኸመይ መገዲ ክንረክቦ ንኽእል ተኻኢሉ ኩለን ተን ሸሞንተ መፅሓፍትኻ ክንረክበሉ ንኽእልሉ መገዲ ፅቡቅ ነይሩ ተወሳኺ ውን ንዓኻ ፀላእትን ገለ መፅሓፍትኻ ናብ ጋጉል እትዮም ፕሪንት ገይሮም ክስታይ ዝገብሮ ዘይ ስነ ምግባራዊ ስራሓት ዝሰርሑ ኣለው
نزي خ انتاي تقبرو تتسعر وي انتاي نزي كتقات قلو تخيل مقد خ انتاي تسعر اكايد كا يعني لي انتي ناتي مصاف برينت اندا قبرو زشطو اي قاومو مني مكنياتوم انتي አታዊ ከይርከብዩም ዝገብሩ ዘለው በካሉ ወገን ደማ ክንበብ ይገብሩለው ስለዚህ ከመደራስ አይመጠን እንታ ካላይ ዝመርጻ ምክንያቱም ሰልዲ እንደተጽፍ ኮይንካ እሱ የሻቀለካዩ ግን ላማት ሰርሆን ከመሆቢት ሰርሆን ደር ኮይንካ ዳሃኒው እንትንሽታይ ዘህርቀካ ካውሽቲ እንዳቆራረጹ ይሃትሙ የማብ ኢትዮጵያ ወያኔው ቆሙ ዝገብር ቲቃንዲ መልእክት እንዳቆረጸ ከመናተያም ሲሎም ያህትሙ ነው አዲስ አበባ እሱ ከቃለ ሰው ይጽፈ ቆሙ ናተያ ኮነን እዚ ተቆርጽ ወሎ ገም ቆሙ ሲገብሩ ያው አብዚ አሜሪካም ቆሙ ፈቲኖም ነሮም ትልቪጂ ካፕቲ ሶፍት ኮፒ ጫልቱ እንደ ሄለን ዝብል ከቆርጽ ወጥቲኖም ቅድሚ ህጅ ድማ እዚ ኢትዮ ሚዲያ ዝባሃላሉ ሀደ ህማቅ ዌብሳይት እሱ ቆሙ ገሩ ናቱ ሽም ቆራሪጹ ናይ ባል ሲየሽም ከአቱ ገሩ ቆሙ ገሩ ፈትኑ ነሩ ከምዚ አዝ መሰሉ ነገራት ግበር ከሎ ይቃለ ሰውም ግን እቲ ጻፍቆ ከምዘላታ ከተንከፉ ዝርግሆ ከሎ አይቃውም ነው እንደም ቆ አገበርኩም ገለ ይዝብሎም ብዙ ስታይ እቲ ናብራ ያخلንዩ እቲ አንቶይ ሃቲትን ይዘይ መለስኩ አሎ ብቆም እዝ ናበር ፉል ታይም ራይተር ካብቱ ዝርከብ አታዊው ዝነብረሉ ዘለሁ ዘሐለፈ ጊዜ ግን ቆሙ መጽሐፈይ ከይታተመ ቆሙ ምስት ዘርግሁዎ አሙሉ ዓለም ዘለው ናይ ኦሮሞ ህብረተሰብ ሰልዲያ ዋጽዮም ናባስመራ ተሰዲዶም ላይ ብዙ ማለት አዘብሉ ብቆሙ ነው ይሄ ጊዜ አጽንህኒ በከምዚ ከመልሶ ይከለቲ ገዳ ዝብል ሽም ገዳ ናይ ኦሮሞ ሲስተም ዩ ፕሮፌሰር አስመሮም ለገሰ መጽሐፍ ጽፈውሎ ገዳ ዝብል መጽሐፍ አለው ዲሞክራሲያዊ ሲስተም ዩ ባህላዊን ጥንታዊን ዲሞክራሲያዊ ሲስተም ዩ ገዳ ዝብል ቃል አት ዘ ሴም ታይም ደማ ሰባት ገዳ ዝብል ሽም አለው ማለት ዩ ኦቦ ዝብል ሽም ረክቤ ኦቦ ማለት ኢኩቫለንቱ ሰር አድ እንግሊዝ ሰር ዝብልዎ ቆሙ ዚብ ባህላዊ መንገድ ዝተዋሃበኒ ሽምዩ ብቆሙ መጠንድማ መብዛቶ ኦሮሞ ኦቦገዳ ኢሎም ያምጽወኒ እዚ ብክብሪ ተቀብለዮ አኔ ናይ መጀመሪያ ኢኮነን ከምዚ ናይ ኦሮሞ ሽም ኮስድ ከለኹ ቅድመይ ብዙ አሜሪካውያን ታሪክ ጻፍቲ ዛባ ኦሮሞ ዝተቃለሱ ከሙ ተዋህይዎም አለው ካቤርትራ ግን ያኔ ቅድመይ ፕሮፌሰር አስመሮም ለገሰ ሃዩ ዝብል ሽም ወሲዶም አለው ኦሮሞ ኮይኖም አለው ከማይ በሞጋሳ ማለት ነው እቲ ባህላዊ መንገዲ በከንዚያ ዝገልጾ ካለ ዘሃተትካኒ ዛባ ኤርትራውያን ገሌ ዝበልካን ያሎ እሱ ካባሃትኩም ከሰም እንበር አኔ አብ ብዙ ሳይኮንኩን አብዚ አፍታሪክ ከባቢ አብ ኢትዮጵያ ስለዚ መጻኹም አቡ ከባቢ ሙሉ ጊዜ ዘጥፈሞ እቲ ብዙ ዲቴይል የብለይንሞ ካባካንሽ ተመብርሂ ከመ ያለኹም ደሃንዲኹም ጸናኹም ገለ ካባኻትኩም እክሰም ዝደል ሐራይ ንፋቀር እስራ ማይክ ናኻ ኦ ኖ ኖ ሶሪ ማነው መትከል ሰብ መትከል ስማዕ ኣለኹ اوكي تصفاي كم جرتا سات كالا كالا يفلتني حد غلطه قربنا اي قطو هاي ارمي كحتى كاف قدل لي انت كاجي ارمني مجمرى ابتا مصحف نور النبي الا لا مونغو يا قبن ميكائيل ميغيل ادموندون هلال بزعبان اي وار كليانا اثيوبيا كعلو خلوت حدي ني ايتوبيا يدغف ياسو ميكائيل كاني نو غابرييل كاني نايت اليان
هجي بتناتي تصبي بتناتي تصبي برا هذا ياسو من ليك ابو اغرس قرصلو جبريل كاني نور نبي بغيت كم تصبي قلت لك هذا لها في تاريخ ابتي مين كاركتر كابتي باصع المسكور زتنا خف صرفي امراره اخيتك تقاومو مسبحه حغوس بزغل تاريخ تاثير كاس حجي انت لم تعب زعما حد كانت الكاسي توم عرفانا كلكم قالهم سي لازم سبات علال سي انت يو بني ابو تاتوم جون كو مسايد وشيدوم ويس اغات ام ديو يا تقدامي تعطي تصاغبر كلايتي كلامه طيق كتغبر كلها ابويس في امريكا دي سمع خبز حجي دي سمع راز نبركو نخاسا ايتوبياس كاب ايرترا وسيا يلو تزاريبو نعرف قبو تردكا خوين ناي مسجن والد مريم هجي اوقع حيتو يغزدك اوقع حيتو اوقوناي نقصابا لحس ابي قلي اللو رئي اللو تقع حيتو كالي ابز قزعز اللو سباتونا بيبنا زولو اخصم سي ابرزنت دي ايرترا يعني رامو انتايم تسارا اللو تسفى قبر تاريخ صحاف اندي خاعد بعلها حساب انقن تا كود نرسان عيكا وانا بتصبق ابتقال ما تغيق ابتنا بوس امريكا ايتوبيا سكاب ايرخات نلسي لاوسيا هجي مستين اي اهب اخصو ابدي بعال تخندع بعال كوحاك وزر اخيو كلتا سال سيتي ابزعل لك ايتي بندحان كلتا ترشان لو حنتي تا بزحان هنيك اللي قلت مصحف كم تا مصحف كذا يقول قزم تام سنبوك تام جي مرحبا نقول اذا مسسي جمريات نقك تو سان مساتكا ورمي عابيلكا مساتكا بذيك العالم قل مصحف قانقوا خلت الله مجمرا تتقمت خونس كاب ترغم لهم بعلو خصفا عم لك كاذب القلم استاذ نبرني مو نلبات برايفت بور بيرسونال كونت خليا تقانقوا انت ملك يا بهلي استاذ القصي مجمرا تتقمت ساعتهم خونس لازم ورمسي انت انا ابو قزم تاعنا عاي نعين نخال اوتني خاص كيف قالنا نقبلي خاين علي بنايك سايخ وزدكا ناي جميلة اناتن بزان نورا نبن بزعو حي سباتشا زملكات مغنياتو بزا نورا نبي يتقمنا هاي لسلاسي رابع عي سبا يخم موحانا تاكس نسيكون نسيكون نجس غرطاي إياسو أفتا يجملي أنات كأني ودو قالو من هاتسي من الليكيو هجي تنكسنت إياسو بوزا حيكوات سولان أم إيتاك منان مرعاو هاي سلاسي سي قلي متسار مستيناي أمحارا مسفنا وخستاي انتحاد الكامتا موسو متسارا اللو ديو إتكادم انتحاي سمعير بزيها ينبرسو خلو خص إيتاك منان حوا إياسو مو أنا أبزان نورا لبم سنبو كوسي إتنا إياسو بسلطان ممسا ناي دحار ناي حي سلاسي إذا أسرات كورباب كوربا أكلاريفا كبرا لي يغني اللي أبزي حين لغن تاسفا قبر تردي حانكون موغل حدوم سناسا يغني اللي ماشي طوخا هو أبزي خالي قنوتي زي اللهو نتايو زي كابتا موداتا نمجمار تيجي منن منن سبعي نيروة مالتي سالساي سبعي أربعة قلوت نيروة مستي رابعي سالساي سبعي بسلام بفكري بحاقوس تنبر نيرا مالتي كاوس هايلة سلاسي شو هايلة سلاسي نبرن شمو تفري ما كنن نيو هابهارر نيرو تليفون آتيو نيرو شو إياسو يدول اللو هالي مالتي إياسو مالت لجي إياسو يدول اللو مو نمن انت مرعى خايبلو هاي لسلاسي بتعم سنبيدو مالج وا سبعيا عبوي سبعيو فلوت سبيو كابتو مسافنتيو ناي منن سبعيا السو دماغ كمرعى دليت يبلون زمدوم يعني تي لجي ياسو بتزواري دماغ هاي لسلاسي بعلو زمدو يعني كما يقرينا كمرعو
ساسبع اللوا كم زي مسبلة زي توسينو بتمانجستي وسانيو بجاف لتاني تمر عادي خاي تمر على زي أبتشا نجار ليلو هراي تبلكم ما كم رأي بيلو ما تخلص الناس هجي خاي دوم الساعة بقى مزي سبع أي أخلاقي هجي نتفريخي تمر عادي لوما بقى عملك ما أسو يأخلاقي زبل النيلة رابع جزي يوم زفعته وازلوا نزي أسويتي عفاتهم بتي سبع وقع خي جمر يلوم أبكال بوتا ميشن سدي دومو بس أوت يوم نهيل سلاسي ببابور نو ببكلي غري يلوم سدي دومو أواش بس هنا روتي بابور شو كاب أواش دما هيل سلاسي شهنا مشتميتين وتحدرات سدي دو ببابور جرام دريدوا كاب دريدوا أنا أبتي أتيا بخمس يوم تمر يوم ما تي ناي نقصاويان كوميو بحالهم نيرو كلو بوليتكس صراحة بمرأس لزنبرة حيلة سلاسي أقام كيف فترة اللو ياسو حفتو نزمدو كربا زمدو عمر إيوه عمالت نحيلة سلاسي قومو نيرو حاسيبو قناي سلطون سعبينو عطفي ونؤون مالتيو تي مفنكلا زفان بيزبهان كابوس كدهن اي كالن رابع اي سبع اي عزكونا بكومو يو حيلة سلاسي زي حقا نيا تاريكيو ناي جميلة جميلة أديو نهيل السلاسي يا جميلة بس يشين ما بيت زبلو واحد كاي خنن تي متصحف مسوتم زودي رتاب تلفزيون كاريبوم تزاريبوم نيوم جن كفر سواي كالون أبوا وعليو ساجن يشين ما بيت يا زي أسند كابي كم زتارك بيت غالي غالي لوم مو كفر سوا ساي كالون في حقي قوم يفلتو يوم كن هاي لسلاسي ديو سلامي عندر تباهيلو ستي ناي أرتدوكس تي زمرهو تي بروكراسي أرتدوكس يو أرتدوكس توهادو يو كاب أرتدوكس توهادو وصز بلنگر سلزيت عموم حادقا كي كونو ميلوم يوم شمك آيروم يشم بيت اندابلو تساني هوم يفلتو يوم كلهم تي فلول لي عني قدمي صحيفة يو أتسبكي صحيفة يو نعم تحفر استيقري يوم بر زي فلات حيا المستر عيكونن زو صاحو يبورك عزمتا أورومو بعمهرينيا زنببالو زماني تتصحيكو هجون بعرومينيا زنبب غنا تي كيرو جنريشن كيرو جنريشن يوم بر عرومينيا زنبب توم عبيتي عام ببون زكونا كوينو يبورك عزمتا بإنجليشن أرومينيان إنجليش تود يقول له دكتور بره تفلت ويكم بروفيسور بره والد جيورجيس أبو أتلانتا ريتاير مسكبرة كابسره نايم جمبرة أسره زكبرة يبرك أزمتا ناب إنجليش مترقوان هيز أسمرا ناو يا نتسيو بن كرباك زي نابزي ترجموا ودي والو هجي أديترس يتمحل على فيها ناب أديترس قدامي درجة أحتم تي تدليوم بإنجليش تزرقهاش ومن إسيات أورومو يرخوهم ناي أورومو نيام تترقو مالاي تودئتن تكتصليو سلازيه زسكف ايكونان مالاتيو زكونو كوينوغن يبورك عزمتا توديو اللو يبورك عزمتا مالات ناي أورومو زمتا سكتا أورومو مالات نيرو جي أورومو سق ايبالد بهيوتنا كلنا أورومو تي ناي أورومو سقطة تطويلو توديو أورومو فنكلو كمتي روبا كاب تهتي مريت واتيوس زاربالو بكرآت زهبانالو زبن باتيهنا باعين نارينا زي زهقوس بسراتيو ناعي مالاتيو ازيا مسفن هايلا ماريام مسفن ولد ماريام ناي كدم بروفيسر إلو واز تبهالت تام ملك تان تايا تي ناي هورن اف افريكا تاريك كابير ترايوز بقس مالتيو تاريك ابير ترايوز اللو قهاي توري ايو كلو ارتراس زير اخوة ثبوتا اللون دن اي تفتشن اي تسرح اللون انتو ايم الالي يونيري كسرح اللو تيز تحابة تاريك تصحاف تيزي تقواتة تقواتة اللو ادوليس كايدينري سعدو نيرو مابو من اسيات أوالد منسيات
ابو حمد لبسهم ككوتو كتريوم كلكا ما سيو زودا غليليا 30 عام يوسديو غليلا سيقاتني مالك مالك كم عينت لايف تايم ورك يو كم زي عينت صراحه تصرك لكا كم زي عينت مو يازلكم ارتراويان انا بيرترا كتمتو يتحساس بكم عليكم مالك صراحكم وسركم زحسكم مخسكم ابيرترا زكونه نغر نمسرح تاريخ غديف كان خاد مفتان صبو يز مسلني اب عدو زيلو اب زكونه بوتا يلون كان كبحر يزوص سب مالتي مو حنقولكم كقسن يبلون غزا غزي غلي ابزي وليدي غلي غلي زبحال نغر بطام مقرشاو زطا اسيمو بتوم صادو اب ادوليس كيدوم كقوتو كتري خلخا نهنا كنسر هو زغبا زنبر صراحي وغلي يمصاكا مالتي اب حنقولك كومو يحسب ناي ياسون ناي جبريلن اندي كنتاي كم زبلكا ككوني كدو ناي سدراكا كلشا صلوالو لذلك جبريل كومو حاسبو طليانس خيدالو زفلاله يقولوا نطبين تاعو جبريلن اياسون اياسو اثيوبيا اندهر تتاحيزا بطليان بحنسا كلها انا نتا كنوصينا اثيوبيا اندهر زي تتاحزت كن اقمه يبلنا نحنا نطليان كندرديو زبليو جبريل دما نحنا بطاليان تتاحيزنا مليسا دما اثيوبيا بطاليان كتتاحسي لك ايكونن كن هجز يبلنا ابزي ايوم باسيو منبر اب ارترا نتا كتوصالنا اللهوا كابطليان زبل ابو فلل يبلو منكلتيو እቲ መንገድ ዲዮም ተፈላልዩ ገብርኤል ጣሊያን ኢትዮጵያ ከዛ ይብሉ ዝብል መርገጽ ይዙ ኢያሱ ድማ ከዛ አለው ኢትዮጵያ ከተታለው ኢትዮጵያ እንደህር ተታይዛ ኢትዮጵያን ኤርትራን ዘለናስ ሁሉ አንጻር ጣሊያን ሲ ክንስሮም ንኸሊና ክንበዝህና እቲ ናይ መቃለሲ ሜዳስ ከሰፍህ ይክሉ ዝብል ነርዎ እዚስ በጣም ብሶላ ተሳስባዩ በቲ ዘመን ክትሪዮ ከለካ ማለት እጃ ندهري تماليسكا كتحاسبو كاللخا كمزي حاسبو نيروم 1936 ارتراوياني لكا كتحاسب بتان زدن سوي عبتي سنة ديرا كبير يوزي كتو امسي نوتيزو نيرو غابريل السون داوك اسويو كمزيلو كمزيلو يبل قل هجي كتحاسبو كاللخا ياسو بتان دايناميك هنغول زنبرو بتان حيال سب نيرو يخاطب المالت ناي غابريل دما كمزي انصار اوروباويان زحاسب نيرو anyway ናይ ክልቲኦም መጽሐፍ ዘንበብኩም ከተንብዎ ከለኹም ምንታን ተስተማቅርዎ ካብዚ ንላዓሊ ዲቴይል ከደሉ ዘለኒ ኣይመስለኒን እቶም ህቶ ካብዚ ዝበልዮም መልስ የልካ ኣለኹ ይመስለኒ ዋው ይቐኒልና ይቐኒልና ፅቡቅ ትምህርቲ ፅቡቅ ሕቶ ይቐርብ ኣሎ ንፍቅር ዕስራ ማይክ ንዓኻ ዝሓወይ نفقر سمعنا خلو نفقر حاجه نفقر كلته اوكي نو نو سمت كلكو تزاريبيو بسبيتو شمي نيرو تزاريبيو نعو حزات اللو نيرا سلازي سخا اخا حجي سخا دحان حزا يا اوكي اوكي انا لا بحري هذا اللو نو دحان دحان كون مقال حقير لي دحان نجول لهم تساعدنا براود لهم خمزة عينات إيرتران كتر إغسان أحلها على أبت أقداسي بداين أقداس نتبني خا سر حزل لها منياتو تاريخ سر حلو تاريخ كدعكون تاريخ دلي كنتي درافاي زبولو نجيريا لخون عالم ببقان قواتا كدالاي زبول كسح فلكا زبولو بزي بس حياة لها أنقصة زي كون كونه لعلق أنقصة تهالي من بخمه الصحف كالي كله زي زلور ولدتات من أسياتها نفسه كفاكرات كونه يزقون عالم فليت نازلنا بخمه تاريخنا كفلتن أب إدرات تصريح زلو تاريخ
نولد ورد نحلف ناي كلها ما تمنيتي سلازي ازي حطونا تاتي ناتيكو خب املاح ادوناي نامان ايلنا او اتيو لو انتاي كبل دلي كارت حتى حسب كسي صبوي بزحجي بالحارنيا بعمر ومو على بخالص صحيف كايون تهالي خاص ناب تغرنيا نخترقون ترقونتي سلازلو اسقامي كونن بعبي جنب تتصحفو ذلو انقاسي انتاي لمدي صنيحو عفزي قرى بيتنا تاريخ كان زيسخا فتشكا لعل انت قبل ما سنع تغير كاخوين اي سلس لزمن ترنا نتبالي بهرو صحات فصيل تكزنتو بهم وهات ولدو تركيبو بهم وهات حدش ولدو انك صحفو قلت ري امامو سلازي خابز صحات صحفو زلخا حجس بخمي حق زي يقولوا مسرتها وزي يقولوا نقرا التاريخ كم بقوم كسام عمت أني حمسي نعخا حجي كميتي فيدباك زبوها تسعروا زلها روخين السمع سوي نتحقي فتشكاته وزلها غيرهم يردوا تمدى أتاس كمين أبز كم صحافة يمتقن نغس آلي أبزم حجي حدش ولو بزلوخي إزي كم زعينت مويا إزي كم زعينت حقي فتشك حق مرمي كان إزي تاريخون زي كاري حازي ودا تاريخ زولو صحفت وزح خلو يقولو فتفت شغل وتصحاب خلهم وين اي مسلطان وين اي موراس نغرات فوق مدلات على كارو وي بهج جبر كاي منياتو تاريخ مفلات بزح سبي يفلك ابز غزا حمازي انت زي ام استاذ صحفو تبلون مزحات ما مهرانا لو اي صحافن سلا زخونه كم زبل كاي سب نا مصحف لمدي صحيفو سلا زخ اندي كونس كمايو تي صحافة يكون كمصحف كصحف تاريخ كتزنتو انتاك الملأ اختي تقبر تخيل زمن خد صحف كنتي متابع انتي مخرن كتير تخيل كل كادلمو thank you بتعاملنا مسجناك كاتس الله thank you so much مايك فري ناس دراسة كصحف أمبابي كهلو علو أمبابي ندهر زيلو صحافة كصحف هاي كهلو هجي زلنا تجمع سو አንባባ እንደራለው ጻፋይ ክፈርስ ፍር እጂ ገሌ ገሌ ቦታስ ዋ ከነግዞ ከነግዞ ገሌ ብሉኒ ማለት ነው አኔ ሀግዙኒ ላይ ፈለጥኒ ሀደስ ገኔ አማርኛ ይከልኒ ከህግዞ ካ ዘደ ዝገዝ ገሌ ልንስ አባታ ሐሳስባ ህማቂው ሀገዝ ዝባሃል ባአሉ ገጋዩ አኔ ዝህግዘለኩም በ እቲ አንባባ አይኮነን አይ ዝህግዘኝ ويدما امبابي ايكون ان دراسي زغزو صحافيو نتي امبابي زغزو زي اتحاسسبا كسرص علو الي امن مو ابيرترا انتايري هانتي هما قباهلي نتي دراسي ندريو دفافي كايو دفافي كايو ندافلطتي كوانكو تي كوانكو زي فلت دحان تي كوانكو ندافلطم تسكيفو غليك غز زدلي سبال اسو يهزنكا مالتي حزبنا تزارابايو سماعيو دما زربان مسمعان كوفيلو عبير ترامز زبو كوفيلو زرباي فتو كوفيلو كاب متصحف كنبب مالت انببتي يلون مالت ايكونن جن زسنبديو كتودا درو كلخاس زسنبديو حجيس ازي بحالي كفطرالو زينبب ابرات سب ከዛረብ ማይከል ታዩ ዘዛረብ ዘይንብ ብረት ታሪኩ ከፈልጥ በከመይ ዝፈልጥ እጽውጽዋይ ማለት ከምዚ ማይበላ ሳባ ከታረስከላ አይነት ከም እጽውጽዋይ ኮይኑ ዝተር ወይ ደማ አዲሽሩ ምን ታዩ ተበልካዩ ዘይፈልጥ እነት ህብረተሰብ ይዝከውን ማለት ስለዚህ አምባባይ ሃያል አምባባይ አብ ጃፓን ነቶም ደረስቲ ሃሚቆም መንግስቲ አገድድዎ ነቶም ደረስቲ ካብ ከተማው ጽዩ አብ ገጠር ታአጽዮም ክትርጉሙ ተገይሮም ሲእና ዝንበብሉ ወዲውወቲ ህዝብ ተመልከት ከምዚ አይነት ህዝብ ያለው እቲ አብ ሾፕ ዘሎ ወዲውወስ እንታይ ከነንበብሉም ሲ ሰልፍ ገይሮም ደረስቲ የላ ገጽልና አለው አይጽፉን አይትርጉሙ ከምዚ አይነት ህዝብ ክትጠራ ከካላለው
كمزيا ونفطر لها أب حمشت مليون هزبيس كلتاشي سلستاشي كتشي تنهر زي كالكا مصحف هماك يكون ولاتي مصحف هماك ملو بملو 100% هماك زبها المصحف اللي كلتاشي سلستاشي كشي زي كنهر زي كالا أبتي دراسي يكون انسا غمزلو أبتي أمباغايو لذي أبتي صحفاي صغم كلو يخيلي قن كندي أتي أمباغايو أمبابي كفتر اللو أجيس كندينا نايبهاك إنو بقس تي قوان قوانك المالت أبزي أسامينا زي أسك غزاء لني كمببا لني زبل نيح زلوو دليز زلوو كندينا بس كي كلها نفسنا نمرمرو مالت لذي تي بحالي كفتر اللو أب كل بوتان داخل كو قومي زيزارب ترك قبرك اللو أمبابي كفتر كالا اللو زنبب حيليو كسر زكي كاتا زكال سلازي ابو انيون ناي اكمي يغبريغن كم تفلطو انا ايرسترا ايتولدكون اب اوروميا ايتوليدي ابوي ابي تغرينيا حجي كيليو مو ناتاي انفلوينس ناي مغبار اكمي تهوتي ابتي ادي زلو ابيستراز تولدو مور ابجي كسر هولو يغبايو ازي منغستيم كسر هو ايكلن حبرته سبي كسر هو زكر تجي ابدغي تنبرو سبات كمزي مصحف اكيبكم نايمسداد هجي جرمن زنبرو استراويان كاكيبوم حسرت حسرت مصحف ابغزوم زلو مالتي امبيوم زدربيو وي كوف زبلو اكيبوم اب جرمن نبرتي لوم هادي لايبراري تطاو كبلوا يكلون وي جيفت كهوا يكلون كنداي كومو غيرو بيفلطو بيت مرتي يعني ارترا غطري خايدي بزوه المصحف زود ايكونن وحدت الله اب هادي بوتا اب هادي لايبراري هاد 10 تاع مصحف اندرا الله تلقاتي هم يم زنببو مصحف كاتو الله تي هبرت كواسا الله زبل امنات الله ناي قولوت مصحف كمزي كودب الله مالك بتي قاسي كما يكمز تغبرت كلكم تفلطوا ويكم سبي سوا نيرو مالت زياد ما كابو زتحاتت صراحه يا مالت متي امبابا يبرت سمفطا ابا اوتوبسات اب خدو كلو سبات كمببو مغبار فولنتيرز اب استرا خدو كلو قومو كغبروا ايكلو اندو زبلي مصاني مالت بفلاي اب دغي قداماي نغر نفس كاملواط يدلي زينبب سب امبابا يكفطر ايكلو مالت لتي زنبب جن كبغس الله اب صدرو يجمر مالك كابو تكبابيو كابو ناب هاجر درجه قشطات كومندا بلكا كبر كاليو زبل علني ثانك يو حراي جيم حوي قدمي خا حد سبالو سبد مسكرولو سلازي ودي مدري بحري مايك نعخا دحريو جيم كتحزي خا ودي مدري بحري سمعان الهارف ودي مدري بحري امو خيس امو صقم الله كمالتي امو خالق سبك حلفي مخنيات وسكال اوتي سمعن لو سخاقنا يتسمعني هذا اللي خا تي شقرسي ابا خايب مسيها لها اوكي داروكراسي نعنا مايكم باريكني حجي حوات السو انتوي شقرس لازنو برئي حيزل اني تايم انت اشو مسبلكا نغير الناس لا دبلكو مايك نعو يا حجي اوكي دارو كراسي نعم دارو يا دارو كراسي مايك نعها حزه مو تولو تولو نبلبا دارو كراسي مايك نعها قبلك الله اوكي اون ريما انت ادعى زلي الكاريخة دارو كراسي اندقنا حزا مايك لغي كان لها اندقنا حزاتها مايك
دارو كراسي تسمعنا ندحر لها اسك حدا حدا هبني جهاتكم اب امج الرشان طاشم يتولوا سب مايك حس كله اي توردوا اوكي انت سيستم نفلطينا احنا اوكي دارو كراسي مايك حزه دارو كراسي ماي جودنس اوكي جيم من بارس حزه جيم مدري بحري علقوا بلاك الو اوكي حجي مزيو اوكي ودي مدري بحري مايك نعها سوري تلوبي ايريني اللي فانا نزي اوكي حزه مايك حزه ودي مدري بحري مايك نعها ارقيح لي خالي لها هولدون اسكيد كاو اوردو اوردو ايد كام اخري اون دحرق اي حلكا هي ازنت اوكي اذن زاجي اوكي بس يلا اوكي اوكي غون غون زح ارا ارا مجمرتا سلام سلام لكم من يعاونا تسفاي ثانك يو ابتي كاين وحتى زعطت قول لي واش يدوم ليهم اب الزقرنا افريكا زبال تاريخ سي فلايك ابناتنا ان ايتوبيا زبزحوا ان زمس كلت نجر الله بزي سخاقرب كم صحافاي متن تفلطو تخو كابنا وحي وان جميرو خاب حصي فاسيل بولو انا ناب شوا نخيد ناب غاديان نملس ناب قالنم صا ولق سبات يخونو بوجيله سويات ابت تاريخ قند زخونو ايرتراويان الله كساب زبن درك نمصن خلينا በንጻሩ ግን ሁሉቲ ታሪክ ክስረቅ ንሪዮይና እጂ አብዚ ስኻንታይ አለካናትና ኻንታይ ድኻምና ካላ አይቲ አነ ብዙሕ ግዜ ዛረበላ የብቲ ታሪክ ንዓይ ትኹርኩ ሓኒ ብግብሪ ኻ ዝፈልጣየ ዝዳጋገም ነገር ኣሎ ንሕና ከምዚ ዘይንሕዞ ግን ንገብሮ እሶም ዝብለፅሉ ነዊሕ እዋን ዝመፀሎ ብሕፅር ዝበለ እሶም ዝተፀውዕሉ ማእለ ያብሉን እቲ ኩሉ ታሪክ እንተሪኢኻ ከዓ ዋላ ናብ ጎንደር ተመሊስና ነዊሕ ክንከይድ ንኽእል ኢና ናይ ኤርትራውያን ወይ ከዓ ካብ ምድረ ባር ዝውለዱ ሰባት ኣክሽን ወይ ተግባር ዘየብሉ ኢትዮጵያ ኣይቆመትን ፖለቲካ ገዲፍና ማለት እዩ ሕጂ እዚ ናበይ ኣምፂና ኣብ መወዳእታታ ትግራይ ዝዛረቡላ ዘረባላ ድሓን ሰብ ከይፀልኣ ንግደፋ ግን ናብ ጉርሕን ናብ ምድንጋርን እስቲ ብዝዳጋገም ዘሎ ወይ ናብ ጥልመትን ዝመፅእ ነገር እዩ ብዕፅር ዝበለታ ዕሽነት ሓማሸን ዝብልዋሶምን እታ ንሕና ልቢ ትግራይ ንብላን ኣብ ታሪክና ሲነዊሕ መፅኡ ስቲል ይዳጋገም ኣሎ ኣብዚ ቁሩብ ከም ፍልጠት ዘለካ ወይ ሓበሬታ ሲ እንታይ ክትብል ትኽእል ይቀኒ ኣለ እሺ ساعات اكل على 12 قصر على تني مو حجي في 15 دقيقه تعريفاتنا موزي انا يمدعتا هتويا معناته تخون كومي مثلني زكونه كوينو ازي كم زي حجي زل الكايو هاوي ازي شنت حماسي لبي تيغراي اغاميدو غليدو غليدو زبالسيس نا الدحور على تحساس باي لي زحسس ናይ ቀደም ዝነበረ ህጅስ አብዚ ዘለና ዮ ዘመን ክንጥቀመሉ ዘይንክእል አዘራርባዩ ለዚ ገለ ገለ አብ ሶሻል ሚዲያ ቆሞ አይነት ሰባ ክትቀሙ በጣም ይዘሐዝን ማለት ስጋብ ህጅ ያባለው ደም ህጅና አውራጃዊነት እንዳልአሉ እዚ ቀደም ኃይለ ስላሴ ዝፈጠሩ ፖለቲካ ማለት ሐማሴን አከለ ጉዛይን አባ እስካስ ኤርትራ ኤርትራ ከምዚ ይትከው ምግባር ሰራይ ገሊ ብኩሶ ዲካገርካ ብከምዚ ብከምዚ ከምዚ ዝመሰለ ቀደም ዝተሰርሐ ስራሕ አባ አቦታትና ዝተሰርሐ ስራሕ ኑ ተቀብሉ መሊሱሱ ክትቀመሉ ክትረይ ከለኻስ በጣም ተሐዝን ማለት እጂ ኤርትራውያንም ከም ይገብሩ ተጋሩ ከም ይገብሩ ይርኢ አብ ሶሻል ሚዲያ ስክጸራረፉ ጸርፊ ድሁር
ቀዳማይ ነገር አብጸርፊ መታው አይደለም ማለት ግዜም ሰብ ከቃጸለ ይብሉና አብጸርፊ ዝበዝሆ ቦታ ታይክ ገብር ያጥቶ እና እዚያ በጣም ተዘነን ያሞ እኔ ኩሉ ኤርትራዊ ካብዚ ክርህቅ አለዎ ኢለ ያምን ማለት ካብጸርፊ ከሰም ነው ይብሉ እንደርዘይ ሰማይ ፈልጦን ማለት ትጻራፈም ይብሉ ወግያ ኩናት ያትከጽል ብጻርፊ ትጅምር ካውና ኩናት ካትከይድ ማለት እዚ አይኮንም ቲ ፊውቸር ናትና እዚ ከውን አይግባአን ይለ ያምን ማለት ቲ ከምዚ ጻርፉና ይብል ቲ ከምዚ ዚስ በጣም ከምዚ በልኮ ወድሩ ሶፍት ዝብለጹ ነው ዝበልካዩ እዚ አጽምበትያ ናይ ባቲ እቺ ዛይደርስ ናይጅግነት ተግባር ፈጽሞ በጣም ጽቦ ዘራ አይደረስ ኤርትራዊን ዘይ ምግባር ዝጻር ዘሎ ጻሪ ግን ይገርመካ ማለት ዝም ድሁር አብኮረም ይተወልዱ አብይሎም ጽፎም አለው ሎሬ ጸጋይ ገብረመድህን ይቆሙ ይሉ አብቲ ድራማ ተጠቅሶ የአብየ ኑረ ነቢ ማህደር ተጠቅሳላ ዚያ ኮረም አይነበረን ሃንቲ አመት ኮረም ከይዱሎ ዘራ አይደረስ እንዳ ፖስታ ይሰር ስለዚህ ነበር ጥልያን መዲቡ ኮረም ፖስታ ሰራተኛ ኮይኑ ሰርብሉ በቃሳ እሳ ይዞም ከረንቶ ኮረም ተወሊዱ አብዩ ካፕቴን ግራይ ማብጽዮም አፍቲ አምሃራ ወሎ ከባቢ ከገብር ወደለው ማለት ከመገሩ ጀግና ኤርትራዊ ከመጽ አብርሃ ደቦጭን ሞገስ አስገደሙን ከምዚ ገሮም አይ ጀግንነት ተግባር ፈጽሞም ኃይለ ስላሴውም ከምዚ ከገብሩ ገርዎ ሚሎም ታሪክ ክጠው ይደል እዚ ድፎር ድፎር ነቲ ታሪክ ክጠው ዮስ አይተከልን በከምዚ ኮሎኔል ሌተናል ኮሎኔል በላይ ሀብተአብ ዝገበሮ ጀግንነት በጣም ሃያል ጀግንነት ነው ዘደንጹ ጥልያን ትህርቃም በዚህዎ ካፕሌኒው ደርቢው ቀጥልዎ ነዚ ተዛሪ በሙሉ አይፈልጡ ከም ታሪክም አይጠቅሱዎ ስለዚህ እዚያ ዘልአልካያ ነጥቢ ጽበቅታ መጽሐፍቲ ነዚው ዝህግዝ ማለት ነቲ ሐሶቶም እንዳቃላኻት ከይድ ማለት ሽሬ ሻቢያ ተቆጻጽርዎ ሞይታ ነራ ወያኔ አባ እዚ ክጻፍ አለው ገብሩ ታረቀ መጽዩ ካለ ስቶሪው ዝዛርብ ዘሉ ፕሮፌሰር ገብሩ ታረቀ ካለ ዘየሎ ከምዚ አይነት ታሪክ እንዳመዘዝና ተሐቂ በመውጻ ትብረተሰብ ከመሃሉ እቶም ዝጋደዩም ክፈልጧልዎም ዘጋደዩም ስታባትም ከምብዋልዎ በኩል ቋንቋ ተዘርግቶ ከምዝበጽ ግበር ይግባው እዚ ድከሰራሉ ቀጻሊ ዝሰራዩ ናሃድ አመት ስራ ይኮነ ናይት አመት ስራ ይኮነ ናይት አመት ስራ ይኮነ ከምዚ ክሰራሉ ታሪክ ይሰረቃሉ ዝበልካዩ በጣም ጽብቅ ይነጥያ በታካላይ ዘላልካያ ግን ናይ ባህል ከነቃለሰሉ ዝግባዩ እዚ ናይ ጸርፊታት ምናቅ ምናቅ ባሉስ ናይ አታሳስ ባድክመት ምሰም ምናቅ ምናቅ ግቡ አይኮነ ምክንያቱም ግብረ መልስም አለው ህማቅ ኑረነቢ ጥላን ንቅኒ ጸሪፍ ንሉ ዝኩሉ ሽፍትነት ቸሉ ወ ተምቦዲ ወ ሐረሪ ዝባል ገረሰብ አለ በጣም ጉዱ አብ ኢትዮጵያ ብዙ ወራ ብዙ ነበረ ንቀትን ግፍን ምሶማል ተሐዋቢው ንዚያ ባሬ ኢትዮጵያ ከምዝወር ዘበሮ ህዝቢ ሐረሪ እዚ ዝፈለ ታሪክ ዝና ከህዝቢ ዝና አክሰብ ይሉን ዝና አክብረትም ይሉን እሞ ከምዚ ከገለጻ ዘዲ እሞ ሎሚ ባም የቀንየልና ዝሰራፈን ይላሉ ድማ ከኤርትራ መንግስት አንሳብ ከመሰ ተሳይ አወይ ሐደ ሰብ ወይ ክልተ ሰብ ንሕረና ሲልካ ሐጻርን ንሽን ምክንያቱ ሓደ ምንም እንታሽም ዕድልም ንኽት ለኒ ኣይበካኒ ኣይነው ግዜ ወሲድልካ ኢና ሓቂ ሓደ ሓውና ኣሎ እቲ ሓደ ሓውና ከዓኒ ሙሉእ መዓልቲ ተፀቢዩ ኣብኡ ትበፅከለካ ወዲኢኻ ሰነዞም ክልተ ሰባት ሓፃር ሕቶ ሓትኳና ኣለው ክልተ ሰለስተ ኣይኳን እዮም ሓረረ ቴንኪ ዝሓውቅ የቀኒ የለ يا اني لك ورا عليك اريمنا اوكي نو رينا هاين نيرو نكو اميها رينا وي
no, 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 ከላይቶ በአንሳር ተመለሰም ሀበን ሀበን አልካዶ ኮሪ ሀይመስለኒ ሀበን አልካዶ ሀበን ኦኬ ኦኬ ሀበን ህዛ ማይክ ህዛ ሀበን ቶልካ ማይክ ህዝ በጃ ሰላም ለማ يا سامعك انا ما بقول هذا حتى يا تاريخ تو اني تسفايل اخرت بريخو على اثيوبيا نيريو على ايرتراخا نيريو حجي اتنخات اب منغخلت ازوتات سي كما يرخي بايو مخنياتو اساتهم كما تخلو جمد حزم كسات بجمد الخاصر مع يموت نيرمو زسي كسات كنتي نحنا بنقعد قديمنا كان دلنا زياس كرب كتاب راه عندنا ديك ከመጸናዩ ክንጽቦዬና ተስፋይ ማይክ ናባሃ እዙኳ ነይ ብሓቂ ተስፋይ ኣብ ማይክ የለኻን كمسنا يحواتني ايش اللي نتعقس هرايدو تسفاي ام مايك يلا خان مايك حزه او واز يو اوكي تملي سوخ مسنا تسفا لنا وزيلو فيات ودينا اينا حجي اتكايتو سو بليس اوكي مايك حزامنا انا خدولو اللي هرايدو ريمنا سامعان الهادو انا ام مايك اللخون دي او الله اوكي مو مايك حزامو انا خدو له لون تصفي وقدامو على الله مايك سلاز ايتقطع على ورق بس
ፍሪዝ ጌሩ እዩ ማለት ታቆንቶ ፍሪዝ ጌራ እጂ አይ እትኔ ስለደበለቶ በስልኪ ክንወድ ኢና ማለት እዩ ሶሪ ገዛና አራይዶ እዚ ቋጹ ቦከይና ነርና ማለት እዩ ሕጂ እንደገና ሞኪሩ አብስልከ ከለኹ ሞኪሩ ፈቲኑ ፈቲኑ አንታሽም ይበለቶን አይ ፈቀደትሉን ከተቶ ማለት እዩ ሕጂ እቲ ድምጽ ናይ ባሕቅ እቲ ሕድ ክኸውን ኽእል እዩ ግን ተጸሚምና በቃ ንስማዕ ክልተ እንታሽም ያ ፈቲኑ ፈቲኑ ያ አሪዞና ቴንክ ዩ ፈቲኑ እሞ ሕጂ በቃ ናብታ መልሲ ኺድ በቃ ብቐጥታ እሺ ስማ ይኸውን ተስፋ ይገብር ሶሪ እቲ ዘጋጠመ ፕሮፐርሊ ስለዘይወፃኹ ይመስለኒ መሊሳ ያቱን ኢላት እቲ ናይ ኣውዲዮ ቦክ ንፍትን ኣለና ማለት ቅድም ኣቢልና ጀሚራ ንሃስቦ ነርና ግዜ ብምስኣን እዩ ዘይገበርክዎ ናሬት በዓለይ ክገብሮ ሃሲቤ ካልእ ሰብ ድማ ኣጋጣሚ ኣይረከብኩን ንዝመፅእ ግን ክንገብሮ ንፍትን ኢና ምስቲ ዶክተር በርሄ ዘተርጉማ ክትዝርጋሕ ከላ ምትህብባር ካልእም ክንፅሕፍ ኢና መንእስያትም ክፅሕፉ እዮም ኣብ ኩሉስ ኣብ ደገ ትነብሩ መንእስያት ኤርትራውያን ተወዲብኩም ናይ ፕሮሞሽን ስራ ክትስርሑ ግቡእኹም እዩ ኢለ የ ዝኣምን ናይ ወያኔ ማስ ይወድቅ ደንጉ ይብሉ ወዲቁ ኣለኩ እንታይ ዝገልፃ ነ ኣብታ ናይ መፃወቲ ሪንግ ተዘሪሩ ኣሎ ተሳይሮስ ወዲቁ ኣሎ እቲ ዝሰዕረዩ ጠፊዩ ይድለይ ዘሎ እምበር ወያኔ ወዲቁ ኣሎ ክትሳይ ካልእ እቲ ዝሰዕረ ድማ ኢሉ ናብ
ከማያ ተገለጸ እንበር ወያኔ ይፈተናል ወከተሳት ይዝሳራ አለቆ ስለዚህ በለማት እንበር ሶሞ ቆሎ ስትወደበ ግን አይነበረ ስለዚህ እጁን አለቆ ይብለናል ወያኔ ግን ወያኔ ወዲውሎ ሲዘቀጽ ዘመጸዘሎ ሐማከይ ከውን ሁሉ በባቅሙ ከባቢያዊ ያበርክቶ ከገብራለው ከነቀይ ብሉን ዚያምል ከተንና ኢትዮጵያ ጉዳይና የሶማል ጉዳይ ዝባለሉ ግዜ አይቆናል አብ ሁሉ ሪጅናል ፖለቲክስ ሰብክሳተፋለው ሰማአለው ወርክቶ ህባለው ጥፍ ከነበባለው እዚ ድማ ናይ መንስያት ስራህው ፊውቸር መንስያት ይቆም ዘለኹም ከተሰር ሁሉ በነቀሃት በእውቀት በኖሌጅ ከተሰር ሁሉ አለኹም ኢሌዝ አመን እዚው ካለ ህቶ እንደር ዘየሎ አዚያ መልሰይ ኦኬ ቴንክ ዩ ሓደ ሻንጣ ኢሊካ ይማት ሸሚዛትን ከረባትን ይልኹልካለው